تمسكن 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 يسوس تمسكن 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 يسوس تمسكن حدك ويلن يسوس كماها زبجوك نداي بقرصبها حدك ويلن يسوس كماها زرقبك نداي صادق زبهال حدك ويلن يسوس كماها زبجوك نداي بقرصبها حدك ويلن يسوس كماها زرقبك نداي صادق زبهال هاليلويا سي فسسلوس كنز أملاك زي حالي أيناي حيان أيناي صادق أيناي برتون أيناي طبيب مترخ بنيرو نهي وتيكاب تفعات زمان حدك ويلن يسوس كماها زبجوب كنداي بقرصبها حدك ويلن يسوس كماها زرقبك نداي صادق زبهال حدك ويلن يسوس كماها زبجوك نداي بقر زبهال حدك ويلن يسوس كماها زرقبك نداي صادق زبها هاليلويا عن بيتين قنا نحخا مملاخيو مرجانا عن بيتين قنا نحخا مملاخيو مرجانا عن بيتين قنا نحخا مقل قاليو مرجانا عن بيتين قنا نحخا مقل قاليو مرجانا تملخ بيتنا تملخ وشاتنا يتعطن الكاخبي يسوى الكامسكنا تملخ بيتنا تملخ وشاتنا يتعطن الكاخبي يسوى الكامسكنا تملخ بيتنا تملخ وشاتنا يتعطن الكاخبي يسوى الكامسكنا تملخ بيتنا تملخ وشاتنا يتعطن الكاخبري يسوى الكامسكنا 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 تملخ بيتنا تملخ وشاتنا يتعطن الكاخبري يسوى الكامسكنا تملخ بيتنا تملخ وشاتنا يتعطن الكاخبري يسوى الكامسكنا يتعطن الكاخبري يسوى الكامسكنا يتعطن الكاخبري
يتعتنلك خبري يسوى الكامسكنا يتعتنلك خبري يسوى الكامسكنا هاليلويا أوه كالي أملاك يفلت أوه كالي أملاك يفلت غويتا كالي غويتا يفلت كالي غويتا يفلت كالي أملاك يفلت كالي أملاك يفلت كالي غويتا يفلت كالي غويتا يفلت كالي أملاك يفلت كالي أملاك يفلت يسوع هللويا هللويا سي منفس قدوس بحزب بالمنفس الله هللويا دس بالمنفس الله هللويا كبزة بالمنفس الله بزي هللويا سي نموز تفردت تبجي خايا هيوتكا كفيلكا أدحنكا يا نفسي أبي محلوت زعزم لتت هيوتي تزيت حاسبني تزيت موت موتي مرقم يواسيدكا مرقم كوينكا بكنداي بمسواتي رسخا كفيلكا يوم نيحات ياتي عدا ኢየሱስ ተበጃውዬ ኢየሱስ ተበጃውዬ ኢየሱስ ተበጃውዬ ኢየሱስ ተበጃውዬ نسأل نقروه ኢየሱስ ተበጃውዬ ኢየሱስ ተበጃውዬ ቀጠል ይበል ጠላት ሃሌሉያ ሰይጣን ቀጠል ይበል ሃሌሉያ ሰይጣን ደበን ይበል ሃሌሉያ መንፈስ ቅዱስ ግን ይክበር ሃሌሉያ የክብር መንፈስ ሃሌሉያ ሃሌሉያ كما يكون كبرتهم تقولون نزع أملاخ زي هاليلويا هللتان طاقعتن هاليلويا كما يكون تبو هاليلويا سيق بوي هاليلويا هاليلويا حدا نقر يرد عننا حواتي هاليلويا እግዚአብሔር عبير نسو أبزفاني هاليلويا نحن أملخنا እሱ አብዝፋኒ እግዚአብሔር አብዩ ንአምላኽነቱ ድማ መወዳእታ ይብሉን ግዝአቱ ደረት ወሰን ይብሉን አዝዩ ሰፊሕ ሃሌሉያ ንአምላኽነትካ መወዳእታ ይብሉን እንዳበልና ሕጂ ድማ ክንዝምረለና ሃሌሉያ ሰይ መንፈስ ቅዱስ ክቡር መንፈስ አለው እዚህ ሃሌሉያ بحزب بالمنفس على حواتي هاليلويا سي سي
አምላኽነትካ መወዳእታ ይብሉን አልፋን ኦሜጋ ቀዳማይ ዳሕራይ እግዚአብሔር ተመስገን ንአምላኽነትካ መወዳእታ ይብሉን አልፋን ኦሜጋ ቀዳማይ ዳሕራይ እግዚአብሔር ተመስገን ተመስገን ጎይታ ተመስገን ተመስገን ኢየሱስ ተመስገን ተመስገን እምበር ተመስገን ተባረክ ጎይታ ተባረክ ተባረክ ኢየሱስ ተባረክ ተባረክ እምበር ተባረክ ልዕል በል ጎይታ ልዕል በል ኢየሱስ ልዕል በል እምበር ልዕል በል ንአምላኽነትካ መወዳእታ ይብሉን አልፋን ኦሜጋ ቀዳማይ ዳሕራይ እግዚአብሔር ተመስገን ንአምላኽነትካ መወዳእታ ይብሉን አልፋን ኦሜጋ ቀዳማይ ዳሕራይ እግዚአብሔር ተመስገን ተመስገን ጎይታ ተመስገን ተመስገን ኢየሱስ ተመስገን ተመስገን እምበር ተመስገን ተባረክ ጎይታ ተባረክ ተባረክ ኢየሱስ ተባረክ ተባረክ እምበር ተባረክ ልዕል በል ጎይታ ልዕል በል ኢየሱስ ልዕል በል እምበር ልዕል በል አምላኽነትካ መወዳእታ ይብሉን አልፋን ኦሜጋ ቀዳማይ ዳሕራይ እግዚአብሔር ተመስገን ንአምላኽነትካ መወዳእታ ይብሉን አልፋን ኦሜጋ ቀዳማይ ዳሕራይ እግዚአብሔር ተመስገን ተመስገን ጎይታ ተመስገን ተመስገን ኢየሱስ ተመስገን ተመስገን እምበር ተመስገን ተባረክ ጎይታ ተባረክ ተባረክ ኢየሱስ ተባረክ ተባረክ እምበር ተባረክ ልዕል በል ጎይታ ልዕል በል ኢየሱስ ልዕል በል እምበር ልዕል በል ንኹሉ ፈጢርካዮ ንሱውን ተፈጢሩ ዳሓር እውን ከም ዓለባ ተጠቕሊሉ ክሓልፍ እዩ ናትካ ግን ዓመታትካ ከቶ ኣይውዳእን እዩ ናትካ ግን ዓመታትካ ከቶ ኣይውዳእን እዩ ናትካ ግን ዘመናትካ ከቶ ኣይውዳእን እዩ ናትካ ግን ዓመታትካ ከቶ ኣይውዳእን እዩ ናትካ ግን ዓመታትካ ከቶ ኣይውዳእን እዩ ናትካ ግን ዘመናትካ ከቶ ኣይውዳእን እዩ ንኹሉ ፈጢርካዮ ንሱውን ተፈጢሩ ዳሓር እውን ከም ዓለባ ተጠቕሊሉ ክሓልፍ እዩ ናትካ ግን ዓመታትካ ከቶ ኣይውዳእን እዩ ናትካ ግን ዓመታትካ ከቶ ኣይውዳእን እዩ ናትካ ግን ዘመናትካ ከቶ ኣይውዳእን እዩ እግዚአብሔር አቤት እግዚአብሔር አቤት እግዚአብሔር ኃያል እግዚአብሔር ኃያል እግዚአብሔር ስልጡን እግዚአብሔር ስልጡን እግዚአብሔር አቤት እግዚአብሔር አቤት እግዚአብሔር ኃያል እግዚአብሔር ኃያል እግዚአብሔር ስልጡን እግዚአብሔር ስልጡን ንአምላኽነትካ መወዳእታ ይብሉን አልፋን ኦሜጋ ቀዳማይ ዳሕራይ እግዚአብሔር ተመስገን ንአምላኽነትካ መወዳእታ ይብሉን አልፋን ኦሜጋ ቀዳማይ ዳሕራይ እግዚአብሔር ተመስገን ተመስገን ጎይታ ተመስገን ተመስገን ኢየሱስ ተመስገን ተመስገን እምበር ተመስገን ተባረክ ጎይታ ተባረክ ተባረክ ኢየሱስ ተባረክ ተባረክ እምበር ተባረክ ልዕል በል ጎይታ ልዕል በል ኢየሱስ ልዕል በል እምበር ልዕል ሳይ
አልፊው ናትካግ ዓመታትካ ከቶ አይውዳእንዩ ናትካግ ዓመታትካ ከቶ አይውዳእንዩ ናትካግ ዘመናትካ ከቶ አይውዳእንዩ ናትካግ ዓመታትካ ከቶ አይውዳእንዩ ናትካግ ዓመታትካ ከቶ አይውዳእንዩ ናትካግ ዘመናትካ ከቶ አይውዳእንዩ እግዚአብሔር እግዚአብሔር አቤት እግዚአብሔር እግዚአብሔር አቤት እግዚአብሔር እግዚአብሔር ኃያል እግዚአብሔር እግዚአብሔር ኃያል እግዚአብሔር እግዚአብሔር ስልጡን እግዚአብሔር እግዚአብሔር ስልጡን እግዚአብሔር እግዚአብሔር አቤት እግዚአብሔር እግዚአብሔር ኃያል እግዚአብሔር እግዚአብሔር ኃያል እግዚአብሔር እግዚአብሔር ኃያል ስልጡን እግዚአብሔር እግዚአብሔር ስልጡን እግዚአብሔር እግዚአብሔር ስልጡን እግዚአብሔር እግዚአብሔር አቤት እግዚአብሔር እግዚአብሔር አቤት እግዚአብሔር እግዚአብሔር ኃያል እግዚአብሔር እግዚአብሔር ኃያል እግዚአብሔር እግዚአብሔር ስልጡን እግዚአብሔር እግዚአብሔር ስልጡን ሃሌሉያ ደርጉሑ ወስከ ዕልልታኹም ደርጉሑ ሃሌሉያ ሃሌሉያ ዘምር ዘምር ይለኛል ቀኝ ስለደገፈኝ ደንገጎ ሌሊት አለፈ ሚነጋ ያልመሰለኝ ባለውለታዬ ሆይ ብቸኛ መመኪያዬ እውነት የጭንቅነ ልክ ነበረ ምርጫዬ ዘምር ዘምር ይለኛል ቀኝ ስለደገፈኝ ድቅድቁ ሌሊት አለፈ ሚነጋ ያልመሰለኝ ባለውለታዬ ሆይ ብቸኛ መመኪያዬ እውነቱን የጭንቅነ ልክ ነበረ ምርጫዬ ያ የጨለማው ዘመን አለፈ አበቃ ምርኮ መጣልኝ የጎረፈ አበቃ የሐዘን ሸማ ከላዬ ወድቋል አበቃ ሰላሙ ልቤ አጥለቅልቆታል ያ የጨለማው ዘመን አለፈ አበቃ ምርኮ መጣልኝ የጎረፈ አበቃ የሐዘን ሸማ ከላዬ ወድቋል አበቃ ሰላሙ ልቤ አጥለቅልቆታል በቃ ሲለው አበቃ ነገሬን ያበጀው እያስጨነቀኝን ሁሉ ለበጎ ለወጠው ይፍታ ብሎ መጥቶኛል በደስታ ልቀኝለት ይሁን ያለው ይሆናል ሰው ባይከፋለት በቃ ሲለው አበቃ ገደቤን ያበጀው እያስጨነቀኝን ሁሉ ለበጎ ለወጠው ይፍታ ብሎ መጥቶኛል በደስታ ልቀኝለት ይሁን ያለው ይሆናል ሰው ባይከፋለት ይብዛልህ ክብር ይብዛልህ ምስጋና የመቆሜ ምስጢር ጌታ አንተ ነህና ይብዛልህ ክብር ይብዛልህ ምስጋና የመቆሜ ምስጢር ጌታ አንተ ነህና
ዞር ስል ወደ ኋላ ታሪክ የሚናገር ባወራው ማላፍርበት ረዳቴ እግዚአብሔር ነው። ለዚህ ነው መታመኔ ዝም ብሎ የሚያዘምረኝ በሚያስፈራ ወጀብ ላይ ሰማሁት አለው ሲለኝ ዞር ስል ወደ ኋላ ታሪክ የሚናገር ባወራው ማላፍርበት ረዳቴ እግዚአብሔር ነው። ለዚህ ነው መታመኔ ዝም ብሎ የሚያዘምረኝ በሚያስፈራ ወጀብ ላይ ሰማሁት አለው ሲለኝ ከዓለት ንቃቃት ልውጣ ከጥሻ አበቃ በገናና አንሳ ስለ ውለታው አበቃ ድምፄ ይሰማ በሁሉ ስፍራ አበቃ ለስሙ ማጠን ነው የኔ ሥራ አበቃ ከዓለት ንቃቃት ልውጣ ከጥሻ አበቃ በገናና አንሳ ስለ ውለታው አበቃ ድምፄ ይሰማ በሁሉ ስፍራ አበቃ ለስሙ ማጠን ነው የኔ ሥራ አበቃ በቃ ሲለው አበቃ ገደብን ያበጀው ያስጨነቀኝን ሁሉ ለበጎ ለወጠው ይፍታ ብሎ ለቆኛል በደስታ ልቀኝለት ይሁን ያለው ይሆናል ተውባይ ከልካይልበት በቃ ሲለው አበቃ ገደብን ያበጀው እያስጨነቀኝን ሁሉ ለበጎ ለወጠው ይፍታ ብሎ ለቆኛል በደስታ ልቀኝለት ይሁን ያለው ይሆናል ተውባይ ከልካይልበት ይብዛልህ ክብር ይብዛልህ ምስጋና የመቆም ምስር ጌታ አንተ ነህና ይብዛልህ ክብር ይብዛልህ ምስጋና የመቆም ምስር ጌታ አንተ ነህና ምነው ይበጃል ወይ ዝም ማለት ምነው ይህ ሁሉ ተደርጎለት ምነው ሌላ ቃላት በተገኘ ምነው ልቤ ቢል እንደተመኘ ያሳውቅብኛል የተገለጠ ነው የእሱን መልካምነት አልችልም ልደብቀው አቅም የሆነ ብርታት የሆነ ሞገስ የሆነ እዚህ ያደረሰኝ ምልክት ለሚሻ እኔን ይመልከተኝ ያስታውቅብኛል የተገለጠ ነው የእሱን መልካምነት አልችልም ልደብቀው አቅም የሆነ ብርታት የሆነ ሞገስ የሆነ እዚህ ያደረሰኝ ምልክት ለሚሻ እኔን ይመልከተኝ ይኸው ምስጋናዬ ይኸው ምስጋናዬ ፍቅርህን ልገልጽበት አንድ ያለኝ ስጦታዬ ይኸው ዝማሬ ይኸው ዝማሬ መውደድ የማወራበት አንድ ያለኝ ስጦታዬ ይኸው አምልኮዬ ይኸው አምልኮዬ ፍቅርህን ልገልጽበት አንድ ያለኝ ስጦታዬ ይኸው እልልታዬ ይኸው እልልታዬ መውደድ የማወራበት አንድ ያለኝ ስጦታዬ ሰይ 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 ሃሌሉያ ዘምር ዘምር ይለኛል ቀኝ ስለደገፈኝ ድቅድቁ ሌሊት አለፈ ሚነጋ ያልመሰለኝ ባለውለታዬ ሆይ ብቸኛ መመኪያዬ እውነትም የጭንቅ ልክ ነበረ ምርጫዬ
ዘምር ዘምር ይለኛል ቀኝ ስለደገፈ ድቅድቁ ሌሊት አለፈ ሚነጋ ያልመሰለኝ ባለውለታዬ ሆይ ብቸኛ መመኪያዬ እውነትን የጭንቅነ ልክ ነበረ ምርጫዬ ያ የጨለማ ዘመን አለፈ አበቃ ምርኮ መጣልኝ የጎረፈ አበቃ የያዘኝ ሸማ ከላይ ወድቋል አበቃ ሰላሙን ውስጤ አጥለቅልቆታል አበቃ ያ የጨለማው ዘመን አለፈ አበቃ ምርኮ መጣልኝ የጎረፈ አበቃ የሐዘን ሸማ ከላይ ወድቋል አበቃ ሰላሙ ልቤን አጥለቅልቆታል በቃ ሲለው አበቃ ገደብን ያበጀው እያስጨነቀኝን ሁሉ ለበጎ ለወጠው ይፍታ ብሎ ለቆኛል በደስታ ሊቀኝለት ይሁን ያለው ይሆናል ተዋይ ከታየለበት በቃ ሲለው አበቃ ገደብን ያበጀው እያስጨነቀኝን ሁሉ ለበጎ ለወጠው ይፍታ ብሎ ለቆኛል በደስታ ሊቀኝለት ይሁን ያለው ይሆናል ተዋይ ከታየለበት ይብዛልህ ክብር ይብዛልህ ምስጋና የመቆሜ ምስጢር ጌታ አንተ ነህና ይብዛልህ ክብር ይብዛልህ ምስጋና የመቆሜ ምስጢር ጌታ አንተ ነህና ሃሌሉያ ስል ወደ ኋላ ታሪክ የሚናገረው ባወራው ማላፍርበት ረዳቴ እግዚአብሔር ነው ለዚህ ነው መታመኔ ዝም ብሎ የሚያዘምረኝ በሚያስፈራ ወጀብ ላይ ሰማሁት አለው ሲለኝ ዞር ስል ወደ ኋላ ታሪክ የሚናገረው ሃሌሉያ ለዚህ ነው መታመኔ ዝም ብሎ የሚያዘምረኝ በሚያስፈራ ወጀብ ላይ ሰማሁት አለው ሲለኝ ከዓለት ንቃቃት ሉጣ ከጥሻው አበቃ በገና ላንሳ ስለ ውለታው አበቃ ድምፄ ይሰማ በሁሉ ስፍራ አበቃ ለስሙ ማጠን ነው የኔ ሥራ አበቃ ከዓለት ንቃቃት ልውጣ ከጥሻው አበቃ በገና ላንሳ ስለ ውለታው አበቃ ድምፄ ይሰማ በሁሉ ስፍራ አበቃ ለስሙ ማጠን ነው የኔ ሥራ አበቃ በቃ ሲለው አበቃ ገደብን ያበጀው ያስጨነቀኝን ሁሉ ለበጎ ለወጠው ይፍታ ብሎ ለቆኛል በደስታ ልቀኝለት ይሁን ያለው ይሆናል ተዋይ ከታየለበት በቃ ሲለው አበቃ ገደብን ያበጀው ያስጨነቀኝን ሁሉ ለበጎ ለወጠው ይፍታ ብሎ ለቆኛል በደስታ ልቀኝለት ይሁን ያለው ይሆናል ተዋይ ከታየለበት ይብዛልህ ክብር ይብዛልህ ምስጋና የመቆሜ ምስጢር ጌታ አንተ ነህና ይብዛልህ ክብር ይብዛልህ ምስጋና የመቆሜ ምስጢር ጌታ አንተ ነህና አሰይ
የተገለጠለት ምነው ሌላ ቃላት በተገኘ ምነው ልቤ ቢል እንደተመኘ ያስታውቅብኛል የተገለጠ ነው የሱን መልካምነት አልችልም ልደብቀው አቅም የሆነ ብርታት የሆነ ሞገስ የሆነ እዚህ ያደረሰ ምልክት ለሚሻ እኔ ይመልከተኝ ይኸው ምስጋናዬ ይኸው ምስጋናዬ ፍቅርን ምገልጽበት አንድ ያለኝ ስጦታዬ ይኸው ዝማሬ ይኸው ዝማሬ መውደድክን ማወራበት አንድ ያለኝ ስጦታዬ ይኸው አምልኮዬ ይኸው አምልኮዬ ፍቅርን ምገልጽበት አንድ ያለኝ ስጦታዬ ይኸው ሽብሸባዬ ይኸው ሽብሸባዬ መውደድክን ማወራበት አንድ ያለኝ ስጦታዬ ይኸው እልልታዬ ይኸው እልልታዬ ፍቅርህን ምገልጽበት አንድ ያለኝ ስጦታዬ ይኸው ጭብጨባዬ ይኸው ጭብጨባዬ መውደድክን ማወራበት አንድ ያለኝ ስጦታዬ ሃሌሉያ እንደኔ ማነው የኔስ ልዩ ነው ወደቀ ሲባል ጌታ ያነሳው ኢየሱስ ወዶኛል ከሁሉ አብልጦ ከፍቶ አዲስ ምዕራፍ ታሪክ ለውጦ እንደኔ ማነው የኔስ ልዩ ነው ወደቀ ሲባል ጌታ ያነሳው አባ ወዶኛል ከሁሉ አብልጦ ከፍቶ አዲስ ምዕራፍ ታሪክ ለውጦ ያስታውቅብኛል የተገለጠ ነው የሱን መልካምነት አልችልም ልደብቀው አቅም የሆነ ብርታት የሆነ ሞገስ የሆነ እዚህ ያደረሰኝ ምልክት ለሚሻ እኔን ይመልከተኝ ይኸው ምስጋናዬ ይኸው ምስጋናዬ ፍቅርህን ምገልጽበት አንድ ያለኝ ስጦታዬ ይኸው አምልኮዬ ይኸው አምልኮዬ መውደድክን ማወራበት አንድ ያለኝ ስጦታዬ ሃሌሉያ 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 እሰይ መንፈስ ቅዱስ መንፈስ ቅዱስ ምሳና ስለዝኾነ ብጣዕሚ ዕድለኛታት ኢና ሃሌሉያ እሰይ መንፈስ ቅዱስ ሃሌሉያ ሃሌሉያ እስከ ዕልልታን ጣቕዒትን ድሙቕ ዝኾነ ሃሌሉያ ይግቦዩ ካብዝን ላዕለውን ይግቦዩ ሃሌሉያ ክብሪ ይግቦዩ ክብሪ ይውሰድ ንጉሥ ነገሥታት ሃሌሉያ ጎይታ ጎይቶት ኢየሱስ ጎይታ ሃሌሉያ ጎይታ ባረኩ
عبيو praise the Lord مزمور ميتران اسران حارن كم زبل قالالو ناب اخرانان اتمت الله رديتي كابي كون يوز مصاني رديتي كابتي سماين مدرن زغبره እግዚአብሔር يوز مصاني بالغوتا يبار امين امين ስለዚህ እግዚአብሔር ረድኤት ይሰም ረድኤትና hana ካብ ሰማይን ካብ ምድርን ፈጠረ እግዚአብሔር አምላክ አሜን ነሐገርና ረዳይ እግዚአብሔር አምላክ እግዚአብሔር ሰናይ አሜን ስለዚህ ረድኤትና ካብ ሰማይን አይንና በሕጆን አቤና አንገብር እግዚአብሔርና ሐገርና ንህዝብና ስጋዕን ምስጋና ዘብቅዖ አይንናን አምሮናን ልብናን ኩሉ ናብቲ ሰማይን ምድርን ፈጠረ አብ አምላክ እንገብሪና we bless እግዚአብሔር አምላክ አይንና በኻን ጥምት እግዚአብሔር አምላክ ወታ በዚህ እስከ እግዚአብሔር ክንእውጅና ሎ ማዓንቲ አይንና በአምላክ በፍጹም እግዚአብሔርና ሐገርናን ንህዝብና ንምስጋና ስጋዕ ደቅርቦ ስጋዕ ዝገብሮ እግዚአብሔር አይንና በሆን ገብሪና እግዚአብሔር አምላክ ተመስገን አምላክ ሰማይ ንጉስ ኩላ ምድሪ አምላክ ሰማይ ንጉስ ኩላ ምድሪ ስምካ ይባረክ አብ ሰማይ ምድሪ ስምካ ይባረክ አብ ሰማይ ምድሪ ሃሌሉያ ነመስግነት በዝከን ሀገርና አውጅ አብ ኤርትራ እንደሐሰብኩም አምላክ ሰማይ ንጉስ ኩላ ምድሪ አምላክ ሰማይ ንጉስ ኩላ ምድሪ ስምካ ይባረክ አብ ሰማይ ምድሪ ስምካ ይባረክ አብ ሰማይ ምድሪ አምላክ ሰማይ አብ ኤርትራ እንደሐሰብኩም ንጉስ ኩላ ምድሪ ኦ ሃሌሉያ አምላክ ሰማይ ንጉስ ኩላ ምድሪ ስምካ ይባረክ አብ ሰማይ ምድሪ ስምካ ይባረክ አብ ሰማይ ምድሪ እግዚአብሔር አምላክ አቢ አምላክ እግዚአብሔር አምላክ we are here to declare እግዚአብሔር ዕቤትካ እግዚአብሔር አምላክ نحن እግዚአብሔር አምላክ በክርስቶስ ኢየሱስ ዕቤትና ክንዛረብና ተጸውዕና ሞ እግዚአብሔር ነኻሎት ሰባት ከይርዶም ክንዓና ግን እግዚአብሔር አምላክ we know our God is bigger ነምልኻ አምላክ አቢ አምላክ እግዚአብሔር አምላክ ንባረከካ ለና ኣብዚ ቦታ ዝመጻና ወል ሓንቲ ዓላማ ይብልናን ካብ ኩሉ ነገስታት ኩሉ ንጉስ አቢ አምላክ ተዘለኻ ነመስግነካ ንጉስ ኩላ ምድሪ ስምካ ይባረክ ኣብ ኤርትራ ስምካ ይባረክ ኣብ ህዝብና እግዚአብሔር አምላክ ስምካ ይባረክ ኣብ ቀርና አፍላ we declare እግዚአብሔር አምላክ ዕቤት አምላክ ንውጅ እግዚአብሔር አምላክ ኣብ ቀርና አፍሪካ ዕቤት አምላክ ንውጅ ኣብ ሃገርና ዕቤት አምላክ ንውጅ እግዚአብሔር አምላክ አቢ እግዚአብሔር አይኻሞ ኣብ ኤርትራ ዕቤትካ ይገለጽ እግዚአብሔር አምላክ ንህዝብና እግዚአብሔር ዕቤትካ ይገለጸሉ እግዚአብሔር አምላክ በጎይታ በኢየሱስ ክርስቶስም ንጉስ ኩላ ምድሪኻ እግዚአብሔር አምላክ ኩላ ሃገራት በነገስታት ትምራሕ እግዚአብሔር አምላክ እግዚአብሔር ሳግን ናይ ኩሉ ነገስታት ንጉስ ኢኻ ሞ ነመስግነካ ኣለኹ you are the king of kings the lord of lords we declare እግዚአብሔር አምላክ ዕቤትካ ንግስነትካ ኣብ ሃገርና ኣብ ህዝብና እግዚአብሔር አምላክ ንእውጅ ንዛረብ ንኣምን ንጽበ እግዚአብሔር አምላክ ሞ ዓብ ስለ ዝኾንካ ከምቲ ዕቤትካ እግዚአብሔር አምላክ ንሃገርና እግዚአብሔር ንሰላም እግዚአብሔር ንፍቕሪ እግዚአብሔር ንሃገርና ንበረኸት ስለ ትገብራ እግዚአብሔር አምላክ ነመስግነካ ኣለና ኣይንጨንቕን ኣይንሓስብን ተሓስበና አምላክ ስኻ እግዚአብሔር አምላክ ንሃገርና ንህዝብና ተሓስብ ዓቢ አምላክ ሞ ጎይታዊ ኣዝና ንባረኸካ ደስ ብለና እግዚአብሔር መጸግዒ ንውከሎ አምላክ ተዘነመስግነካ እግዚአብሔር አምላክ we give you praise እግዚአብሔር አምላክ ተጨንቀና ብዛዕባ ሃገርና ህዝብና ንሓስብከና በሰምና ንሓስብከና ተሓስበና ኩሉ ናባኻ ንድርብዮ እግዚአብሔር አምላክ ናባኻ ንድርብዮ እግዚአብሔር አምላክ ክቡር ኢኻ ሞ ነመስግነካ እግዚአብሔር አምላክ ንወድሰካ እግዚአብሔር አምላክ ኣብዚ ከተማ ኣብዚ ሃገርም ዓቢኻ እግዚአብሔር አምላክ ዕቤትካ ኣብ ካናዳ ንእውጅ እግዚአብሔር አምላክ ንግስነትካ ኣብ ካናዳ ንእውጅ እግዚአብሔር አምላክ ኣብዛ ምድሪ ብሙሉ ንግስነት ኣብ ቀርና አፍሪካ ብሙሉ ኣብ ኢትዮጵያ ኣብ ኤርትራ ኣብ ኢትዮጵያ ኣብ ትግራይ እግዚአብሔር ደኾን ደሎ እግዚአብሔር ኣብ አፍሪካ ኣብ አፍሪካ ብሙሉ ኣብዛ ምድሪ ብሙሉ እግዚአብሔር አምላክ ዓቢኻ ንብለካ ኣለና እግዚአብሔር እስራኤል ካ ንጽልይ from the land of Abraham and Isaac ንጽልይ እግዚአብሔር አምላክ we pray for the peace of Jerusalem እግዚአብሔር አምላክ it is the will of God ስለ እስራኤል ንጽልይ ስለ እግዚአብሔር አምላክ ኢየሩሳሌም ንጽልይ እግዚአብሔር አምላክ ሰላም አምላክ ክኸውን እግዚአብሔር አምላክ በሁሉ ነገር ንጽልይ እግዚአብሔር አምላክ ለዛ ንብረልና ሃገር ነመስግነካ እግዚአብሔር አምላክ that will be done ኣብ ምድሪ ዚኣ ፈቃድካ ይፈጸም ኣብ ሃገርና ፈቃድካ ይፈጸም ኣብ ካናዳ ፈቃድካ ይፈጸም ኣብ ኩለን ኮንትራክትና ዛ ምድሪ እግዚአብሔር አምላክ ፈቃድ አምላክ ይፈጸም ዛ ዓመት እዚ እግዚአብሔር ፈቃድካ ብሙሉ ይፈጸም እግዚአብሔር አምላክ that will be done ከምታ ኣብ ሰማይ ድኾነ ኣብ ኩለን ነገስታት ናይ ዛ ምድሪ ፈቃድካ ይፈጸም in Jesus mighty name amen praise the Lord amen I was called ኣብ ጎይታ ይባረክ amen እግዚአብሔር ሰናይ amen እግዚአብሔር ዓቢ ኣብ ኩሎም ነገስታት ልብታት ክቅይር ዝኽእል ኣምላኽ እዩ ስለዚ ኣምላኽና is a good God
ምንም ነገር አንጭና ጎይታ ይባረክ ከመይ ቀንኹም praise the lord እግዚአብሔር አምላክ ተባረከ ይሁን ቋዳ ዓመጻኹም ስለማዓት ንመጀመሪያ ንመጀመሪያ ፔኒል ቸርች መጸ ሰብንተሎ ወይ ጋሻ ወይ ቪዚተር ዳዕራሎ ዌልካም ክንብለኩም ፈቱ ስለዚህ ከም ባህሊ ስለዚህ ዝኾነ ጋሻ እንተደሎ ኢትኩም አልዕልኖም ዌልካም ክንብለኩም መጀመሪያ መጸ ጋሻ እንተሎ መንጎና praise god ጋሻ የለን ኩና ደቂ ገዛይና እግዚአብሔር አምላክ ተባረከ ይሁን አሜን ጎይታ ሰናዩ አሜን God is good praise the lord መደባና ቀጻሊ ከምቲ ዘሎ ይድኹም ሰምናው መደብና ጎይታ ይባረክ ለዚ ኩሉ ግዜ ረቡዕ ናይ ኢቫንጀሊዝም ዝመጽሕዋት አለው ሰዓ 6 ጅምር ፕሮግራም ኣብ ኢቫንጀሊዝም ክንወጽእ በተርሰንት ተሳሐስብ ማንም ሰብ በዚ ነገር ከካፈለ ድበሰብ ረቡዕ ኩሉ ሰዓ 6 ጽልዩን ወጹ ሰማት አለው ነካፈል ነኺና ከመሃን ኩሉ ግዜ ኣብሰም ብሙሉ ሶኒ ሶሉስ ሐሙስ ዝካይ በናይዙም ሰዓታት ናይ ጸሎት ግል ግዜ ቦቲዮ ተሳዓሾ መሰ 10 ዘሎ ኩልና አቲና ክንካፈል በተርሰን ሕጅም ተዕድም ተዓለ መደባት ከም ዘለዎ ኮይኑ ፍራይዴይ ናይ መንእሰያት ናይ ዩዝ ፕሮግራም ኣሎ ካብ ሰዓት 6 ፈራን ጅምር ኩሎም ቶም ያንግ አዳልት ደቆም ዘበሉ ኩሉ ካብ 10 ኣብ 33 ላዕሊ ዝኸሉ ዊ ኢንካሬጅ ኣብ ዝመጹ ቶም ዝመጹ ካኒ ሓንቲ ነገር ካል መኻደይ በዚ ሒዘ ዘሎ ከገበ ናብ ዝመጹ ለዓመት በዚ ዘሎ ጥቅሲ ናይ ዚ ቤተክርስቲያንና نبذ من ساد بوي encourage نجوان تيا بمفس أملاك ملالس they will walk in the spirit لذي انتين مهرم علينا تزمهرنا يوم كان أبسمون مولو أخذ تزي كونه عرب مهارو سمون مولو جن مثلا أبتمفس كونه بقصلو وي challenge بحلفة جزية حارة challenge قريبنا لهم علينا سنتايو نقطة اليوم كمتمرت مهارهم كمس whatever they do نحمل شمعة program Bible study وكا devotional لهم لذي we encourage you ثم بزي ولدهم لهمكم لتم يانغ عادات لكم encouragement جبرنا حاسة أنا حتى قال يوم encouragement اليوم قال يوم تليفوني بلومن قال يوم كاني encourage لذي I challenge my kids in the morning 15 minutes حاسب كاب حمش 15 minutes challenge جنا لنا مناتو we want them to start with God every morning بس ما فز كودس كجمرو encourage جبنا لذي 15 minutes نسمون مولو نقطة اليوم 15 minutes متمرت مخارو زجبروا challenge جنا لنا Bible أبلا أو لنتفعلنا لذا أبو قال يوم أبتناتهم ناي communication center نقبلوا أو ثلاثة فلو تريكون أبايبر كن لطفينا سلتهم نقهم بس تخيلكم encourage جمو تجرم تريكونهم كان ولا مشات مسوم كانكم تا verse وكتا devotion نمعات تحالفوا نبحكي كحجوزهم خلي قوي تبارك لذي كن لطفينا وإنه we encourage you لتهم من ساعات كاني معات قبروا daily devotion ألوا أب عبر سمون حدا topic pick ناقبرنا إن أنا بمس لازم consistent نسمون مولو حدا devotion ألوا encourage جبرون بس عاد نتعب ترسل تحسبكم قوي تبارك أمين لازم تخالي قصالي نسمبت program كم زلوا قصالي قدام إبرة ساعة شعة جمبر تكالا يجبري عسرتن فرع عسرت حدا فرعان تساسة كاسات حمش شيء فوكاسون من ساعة تجبر program لازم بزي فلس program لا تمزجمنا كنا كافن نخلينا قوي تبارك أمين كاله متن بعدها ويكاب حصيرتنا يمن يقولوا program بتاع حمش سولوس كابتاع شو دشة كذا شو عاتله نيتسانات أبزوم كوينهم على أملاح دمارو لنا نحرم fellowship قبل الله كمونا Wednesday نا young adults junior high دبلو كابتاع شو دشة كابتاع حمش دشة الله كم كابتاع شو عشان شو مونتنا junior high دبلو الله I think that's it and كاله انتايو نا أبز على فجدنا عمد أثراتكم من مباكم من دهبكم قذابير أملاح يباركم بتخرسان معكم بأثراتكم كلهم أمناتكم دهبكم وكل قذابير أملاح يباركم بتخرسان تمسكناكم سلازتهم نايزك قبلت زي تقبلكم سبعة ببوساب كله جزاء تلا يخلو تم نايز بوساز زي تقبل زي ترغب زي تقبلكم أبغى زي مساكم دلو نسلمون ويكان أبناء فنانس نجزاي رحبكم ترسيت كتقبلوا ويكا تحبرهم تقولهم سلازين كله جسب أبغى زي تلا يخلو الله لتقبلكم دعاء لهم جن نسلمون ويكان جزاين فنانس زلوك ترخبهم بمسارات تحابرهم حجزهم قوي تبارك آمين لذي I think تدب على ودي اللهم نبقى الأملاح مخنا أثراتنا مبانا نبولو جزء قوي تبارك سلذي حاولنا كما تسمى بحساك نصلينا قوي تبارك ቅዱስን ሕያው እንደኮንክ አቦ በወደሃ በኢየሱስ ክርስቶስም ነመስግነካለና
ስለዛረፋ ደዚኣ ብሽም ኢየሱስ ናኸ ንባረኸ ካለና ሕጂ ድማ እስኻ ካብቲ ድሓብካና መድስና ንቤትካ ድኸውን ብሽም ኢየሱስ ክነምፅእ ንዝረዳእኻና ነመስግነካ ኣለና ኣቦ ንዚ ድማ ክገብር ዘይከኣለ ድማ ፀጋ ሃይሊ ክትብ ድማ ብሽም ኢየሱስ ንፅልይ ኣለና ክብሪ ኩሉ ብሽም ኢየሱስ ናኸ ይኹን ኣሜን ቀኒኹም ክብርና አምላኽና ይኹን ኢየሱስ ክርስቶስ ጎይታ እዩ ኢየሱስ ጎይታ እዩ እግዚአብሔር ዝተመስገነ ይኹን እጅ ድማ በአርናብ ቃል እግዚአብሔር ክንከይዲና ዘአመት እዚ በመንፈስ ቅዱስ ኃይሊ እንመላለሰሉ አመት እዩ ንመንፈስ ቅዱስ አጸቢቅና እና ፈለጥናዮ ናብትናቱ ነገር እና ጠለቅና እና አተና ክንነብር ክንመላለሲና ክብርና አምላኽና ይኹን ኢየሱስ ክርስቶስ ጎይታ እዩ كم تزحلف جزء زبل كخوم أبتا ساعات كودي زدلي تا جزء قرب كيدا الله هذا سلاسن شو عتن كلا زخون دقائق الله بزن دقائق استمرت زين مدة كفتني زيابير دماغرد أني وكلاتنا جنا وإنجيل يوحنس مرافسر تربع تغنوت سينا سلسلة تقصتاتنا نرئي تا حانت تقصق مأتوي جرنا مسوقن رئينا كابتن كلتا تقصتات دما سلسلة نتبتات كنرينا لو مالتي بزعبا منفس قدوس ويتا يسوس كريستوس تزاربو أبو إنجيل يوحنس مراف أسر تربعته كاب أسر تحمشته كساب أسر تشوعت تزلؤيو نتخيلنا خلاتنا نكبر على ملاك كاب زلنا يكن تسينا نزغال دم حبيرنا كنن ببوينا يسوس ويتايو بسم يسوس كم ببوي وانجيل يوحنس مراف أسر تربعته كفقدي أسر تحمشته كساب أسر تشوعته أتفكروني انت خونكم سي تزازاتي حلو أنا خاء نبوخ لمنوي نسود ما نزل على مساقاتكم زنبر كلمة أناني كيفكم يوم نتمنفس حكي علم زيت ريون زيت فلتون سلازغونت كتقبلوا أيكون اللاني نسخاتكم جنا مساقاتكم يحدر أباخاتكم ونكنبر يمو تفلتوا ويخم يسوس قويتاي قويتانا مسكنا كلنا كبر غلو بيسوس كريستوس فتقليلو أخا خون متان دما قويتانا باخنا متسؤول لنا واملاغ الجدما نصلي ابز غزي እግዚአብሔር አብይ ابز زلنا غزي نسخات الزاربنا كتمهرنا بقدوس قالك غويتاي نلب نفس وكفنا تزارب دمصخ ከተምጽ በኢየሱስ ስም ንጽልይ ያለና አጸብቅና ክንፈልጠካ ንርዳአካ ጎይታ በኢየሱስ ክርስቶስ ስም ሎሚ የእንትና ክፈት ናይዝ ዛረብ ባሪያውን ደግፈኒ ጸጋህን ምህረትካን ይብዛህለይ ከምተ ዝግባ አብልበይ ዘቀመጥካዮ እግዚአብሔር አብይ with clarity እግዚአብሔር አብይ ከህልፍ ህልመታን በኢየሱስ ክርስቶስ ስም ደግፈኒ ዝቦታ ዝጊዜ እግዚአብሔር አብይ ንስኻ ክበረሉ በሽም ኢየሱስ ክርስቶስ አሜን ጎይታ ኢየሱስ ይባርኩም ኮፈሉ እግዚአብሔር ይመስገን ዘንበብናዮ ወንጌል ዮሐንስ ምዕራፍ 10 ተርባዕተ ካብ 10 5 ካብ 10 ተሸውዓተ ዘልዩ እዚ ጎይታና ኢየሱስ ክርስቶስ ናይ መወዳእታ ጊዜ ዝተዛረቦ ዘረባዩ ተመወዳእታ ድብሎ ደለኹ ሐሙስ ምሸትዩ እዚ ዘረባዚ ኢየሱስ ዝዛረብ ዘሎ እቲ ዝበለጸ ኢቨንት ኣብ ዓለም
ኮይኑ ዘይፈልጥ ብድህሪውን ብቅድሚውን ዘይኮነ ሓደ ነገር ቅድሚ ምዃኑ ቅድሚ ዝተወሰኑ ሰዓታት እዩ ዝሐሙስ ምሸት እዩ ዓርቢ ኢየሱስ ክርስቶስ ንአይን ንኣኻትኩምን ሲ ኣብ መስቀል ክውዕል እዩ እዚ ካብ ሰማይ ዝመፀ ኢየሱስ ክርስቶስ ኣምላኽ ብስጋ እቲ ዓብይ ፍቅሩ ንኹሉ ወዲ ሰብ ዝገለጸሉ ኣብ መስቀል ኃጢአት ነፍስ ወከፍና ተሰኪሙ ኃጢአት ነፍስ ወከፍና ጸይሩ ተሸኪሙ ስለ ሁላትና መስዋዕት ኸውን መታንሲ ኣብ መስቀል ቅድሚ መስዋዕት ምዃኑ ቅድሚ ዝተወሰኑ ሰዓታት ዝተዛረቦ ዘረባይ በዚ ምሸት እዚ ካብ ምዕራፍ 13 ዮሐንስ ክሳብ ምዕራፍ 17 ንረኽቦ ኣብዛ ምሸት እዚኣ ዝተገብረ ነገር እዩ ብፍላይ ድማ ክመጽእ ምዕራፍ 13 ከም ትፈልጥዎ ኣብታ ምሸት እቲኣ ድራር ፋሲካ ዝተዳለወሉ እግሪ ደቀ መዛሙርት ዝሓጸበሉ ታናይ መወዳእታ ምሸቱ እያ ብርክኽ ኢሉ የእጋር ናይ ኩሎም ናይ ነፍስ ወከፍ ደቀ መዛሙርት ሓጺቡ ብዙ ነገራቱን አቡ ተዛሪቡሎ ምዕራፍ 17 ድማ ብምልእታ ናይ ጎይታና ኢየሱስ ክርስቶስ ጸሎት እያ ለደቀ መዛሙርት ዝጸልየሉ ኣብዘን 5 ምዕራፋት ኢየሱስ ናይ መወዳእታ ናይ ልቡ ነገር ዝተዛረበሉ ዝነገሮም ሰብ ናይ መወዳእታ ቃሉ ኸውን ከሎስ ኣዚኻ ጽንክ ትብሎ ይዝግባ ዝመውት ሰብ ጆካ ይገብርን ናይ መወዳእታ እናኸደን ከሎሲ እተን ሰዓታት ሓጸር እቲ ዘለዎ ደቃይቅ ብጣዕሚኑ ውሑድ ስለ ዝኾነስ እቲ ክበሃል ዘለዎ ናይ መወዳእታ ነገርሲ ዝብለሉ ጊዜ ኢየሱስ እምበኣር ድማ ንደቀ መዛሙርቱ ናይ መወዳእታ ዝበሃል ዘበለ ሁሉ ዝበለሉ ቦታ እዩ ብፍላይ ምዕራፍ 13 ቁጥር 31 ኢየሱስ ታዘረባ ይጅምር ዘረባ ዝጀመረሉ ድማ ምዕራፍ 13 ቁጥር 31 ንሱ ድማ ምስ ወፀ ይብለና ኢየሱስ ከም ዝበለ ንሱ ዝበሃል ዘሎ ይሁዳ እዩ እቲ ኣህሊፉ ዝህቦ ይሁዳ እግሩ ተሓጺቡ እዩ ምስኦም ነይሩ ግና ካብ ማእኸሎም ምስተፈለየ ካብታ ገዛቲ ኣብ ምስ ወፀ ኢየሱስ ዘረባ ጀሚሩ ክዛረብ ጀሚሩ ሕጂ ናይዛ ዘረባ እዚኣ ኣብ ማእኸል ዘላ ጥቕሲ ኢና ንርኢ ዘለና the upper room discourse ይብልዎ ኣብ ላዕላይ ደርቢ ዝተገብረ ዘረባ እቲ ዘረባ ብኽልተ ክትመቕልዎ ትኽእሉ ኢኹም ምዕራፍ 13:31 ንዛ ዝበልኩኹም ይሁዳ ምስ ወፀ ይጅምር እሞ ምዕራፍ 14 ድማ ክትውዲ ኸላ ቁጥር 31 ኢየሱስ እንታይ ኢሉ መስለኩም ንኡን ተሰኻብ ዝንኺድ እዩ ስለዚህ ምዕራፍ 14 ቁጥር መወዳእታ ክትውዲ ኸላሲ ኢየሱስ ካብታ ገዛትያስ እንታይ ኢሉ ንኺድ ኢሉ ምዕራፍ 15 ግን ቀጺሉ ኢየሱስ ኢንፋክት ኢየሱስ ጥራይ ተዛሪቡ ምዕራፍ 15 ኢየሱስ ክዛረብ ከሎ ድማ ምዕራፍ 15 which ኩላትና ንፈልጦ ክፍሊ እዩ ኣነ ጉንድወይኔ ንስኻትኩም ድማ ጨናፍር እናበለ ዝተዛረበሉ ክፍሊ እዩ ስለዚህ ካብታ ገዛትያ ወፂኦም ኣብ መንገዲ ኣለው ሕጂ ምዕራፍ 18 ቁጥር 1 እዩ ዝውድእ ናብ ጌተ ሰማነ በፂሖም ማለት እዩ እዚ ሁሉ ተዘረባ ምስ ወደአ ኢሉና እዩ ዝውድእ ማለት እዩ ምዕራፍ 18 ቁጥር 1 ስለዚህ ኢየሱስ ብዛዕባ ጉንድወይኒ ክነግሮም ከሎስ ፕሮባብሊ እናኸዱ እንዲዮም ዘለው ይሪኡለው ጉንድወይኒ በትዝረአ እና ረአዩስ እና ነገሮም ከምዚ ይኹም እኮ ምሳይ ኣነ ጉንዴ ንስኻትኩም ድማ ጨናፍር ክልቴናስ ሓደይና ምሳይ ጥራይ እንታይ ግበሩ ልገቡ ጥበቁ ኢየሱስ ክርስቶስ ጎይታ እዩ እዚ እዋን ደቀ መዛሙርት ዝጨነቆም ጊዜ እዩ ከቢድ ጊዜ እዩ ደቀ መዛሙርት ዝፈትዎ 3 ዓመትን ፈረቃን ምስኦም ዝተመላለሰ ጭንቅ ተይልዎም ኢየሱስ ዝብልዎ ማዕበል ንፋስ እንድሕራ ሸጊርዎም ዘተንስእዎ ተንስእባ ክንጠፍቕ ለና ግድዶ ይብለካ እንድብልዎ ዝብላ አንተ ዘየለስ ክልተ ዓሳ 5 እንጀራ ብርኽ አቢሉስ ን5000 ሰባት ዝምግብ ኢየሱስ ዝብላ እኮ የለን ገለ ዝብልዎ ጎደሎ ዘበለ ሁሉና ነገሩስ ክምላዓሎም መታን ዝገብርዎ ኢየሱስ 3 ዓመትን ፈረቃን ምስኦም ዝተመላለሰ ኢየሱስ ዝለመድዎ ኢየሱስ
ይፍልዮም አሉ ጨኒቁዎም ይዘሉ ተረብሾም የምዘለው ብዙ ነዚሁ ምዕራፍ 10 ተርባዕተ ልብኹም አይሸበር ድብሎም ደሎ አይትፍሩሁ ድብሎም ደሎ ግና ተሐቅ እንታይ ተሸብሮም አለው 3 ዓመትን ፈረቃን ከምዝ ዝበልኩኹም ኣብ ጎኖም እና ኾነ ብዘልዮም ዘበለ ሁሉ እና መልአ ገገለ ጊዜውን ተሪኹም ኣለኹም ወንጌላት ክንንብብ ከለና እኮ ይገርም እዩ ንሳቶም ሕቶ ክመጾም ከሎ ወይ ድማ ገለ ነገር ክዛረቡ ከለው ሰባሲ ቀድም አቢሉ ንሱ መልስና ሀበ ክዛረቡ ከማንሲ እድል አይሃቦምን እኮ ስለዚህ ዘረባ ወይ ድማ ምላሽ ክጠፍኦም ከሎስ ገለ ሕቶ ክመጽ ከሎስ ዝምልሰሎም ዝነበረ ኢየሱስ እዩ ስለዚህ እዚ ኢየሱስ እዚ ይፍልዮም አሎ እዚ ኢየሱስ እዚ ይኸዶም አሎ ጨኒቁዎም አሎ እዛ ዝበልኩኹም ካብ 10:30 ሃደ كسا مراف 10 شو أنت مودعتا كسا 10 شمونتا قطر هذا قال ما صحف قدوس الله نا يسوع كريستوس زربا خون كلوس بكأيه جروم يصحفوه هذا أونلاين كمو رخيب له أب هذا أب نا يتقرينيو إنجليش كن بزوهال أبو تاريخهم أبزن زبالكهم كفلتات شدوش تجزيت رايو بس ألم صحافة رخبو كاب حنت تقصي ويكل تقصد ما يحلفني قالوا كله بكأيه تصحفي which is إيسوس تراي تزاريبو إذن شدوش تجزي زتزاربو جن حموش تجزي حتويو حن تجزي تردياتهم أها موداتا حجيب قلت تزاريب كنا آمنا زبلوه حموش تجن حتو تاتيو حتو يملي أمزلو بيتروس يحطو زي جمر مرافا سرت سلسة كتر سلاسان شدوشتا سمون بيتروس كا قويتاي نبي تغيد الله رأيو زيوم سبات زيوم كل نجار يدنجر جراب بلو ومزل نبي يغيد الله نبألوسي أي ترد أمن أي نتشر الله من نبي تغيد الله حطوي كلا حطو توماس هاتيتو بس عباتها من قدون الجون توماس كا قويتاي نبي تغيد كم تغيد أي نفلت أرينا نتمن قدها خمي جرنا إنا نفلتو مرافا سر تربعة كوزر حمشتا هرايز ملسو مرس تفلتو وياهم يوتن حق من قدنا نه قلت ها نبي كم تغير أي نفلت أنت من قدون أي نفلت أنينا حطو حاتيتو توماسو فيليبوس دم مراف أسر تربعة كوزر شمون تحاتيتو السود فيليبوس دم ما نقويتا نبو هري إنامو يلو يا أغلنا يلو حطوي اجي زياتهم سبات اما اغل انت يمز قبرو يسوس يزارب يملسلهم حطوي حطو ناي اسقروتو يهودا دما داي كونه نسون حطو حاتيتو زي اسقروتاو يهودا دما غويتاي اترسخانا عالم زي كونه نانا تغلصلوس انتايو دحريكن مصوينا نانا ما يتغلصنيها نانا غن تغلصنا رسخاسي انتايو These people full of questioning. بهتوتات توتيروم يمزلو. حيالو كابدك أمزامور تدمى يبلنا. أمرا فاسرت شدوش تقول أسرت شو أتا. إزي كي تزاربوه السبعلو حتى أم فليتو زنجروم. جننتاي لوم يبلنا يوحنس. شو كابتم دك أمزامور تحيالو. إزي ناب أبوي كغيد يمو قرب جزء. هاي تريون يوم. كم بحدش دمها قرب جزء كتريوني يقوم زبلنا زلوس أنت أيو تبهالو تاي زبلنا زلوس إنك نجاري قرب جزء كتريوني يقوم هاي دمها قرب جزء تريوني يقوم بهتوتات عبز تمرقلو جزء يسوع تزاري إذا زربازي زي يسوع كريستوس قد مسوعة مخانوس تزاربو زربا نعاتهم بتشنك جزء بتشجر جزء تزاربهم زربايو ملسيو نانا وندما نزل عالم سي يسوع كريستوس ندك مزامورتو نزسبو زبل كله سي كاب كونفيوجن دنغرغرن كندحن متانسي لومون اب كلتشن اسران كلتنسي ملسي كاب املاخيو يسوع كريستوس غويتاي نايسن بزربايو كم زبلكم يسوع ناخداي زغير سب يغير يزلو ويموت يزلو يفانو يزلو سلازي ناي مفانا ويزربا كجبر كلوس تمليسو يمتصل موسى ناي مودعتا ناي مفانا وزربا كو غيرول موسى ميتن اسران عمتات
مس أملاخ مستملالسة زداقم كتن ببخلهم ناي موسى ناي مودعتا زربات رخبيهم موسى مئتن اسران كلت اسران عامتات مس أملاخ مستملالسة انتهي لهم مسلكم ناي مودعتا بزو زربا نجيروهم بزو نجرات بزعبا أملاخ نسوز تردو دك إسرائيل دما كهزو وزقبهم نجرات نجيروهم ويشرون يلوهم من بريغا أكاونت غا يكونن دب كم كتب الكلا صبق لنا كتقودل دما ارا شغرالو جلس ايتبل من بريغا املاخ تنتيو يسوع غويتاي نايميتن 10 عامات اكسبيرينس ناتايسي ازي يزبلهم زلو من بريغا خالا يكونن من برينا املاخ بالو يسوع غويتاي ارا يسوع غويتاي من برينا نبلسكي املاخ بالو يسوع غويتاي أب كان عن كيدوم كما يجيرهم كنبرو خمس جبؤهم سي إنستراكشن يبوا موسى النات سنابته موسى يتملسن يسوع جن زملسي يسوع جن بس سنابته زربا يبوا كسنابتهم كلهم موسى ناب كان عن كيدوم جي أب كان عن زنبرنا برأينا جرو يسوع دم ما نزوم دك أمزامرت هجى كاب ناتشورال وزيهم بناي منفس من مللاس بناي منفس نابرا ناي منفس قدوس نابرا سلاز نبرو زمن منفس قدوس سلاز خون مس منفس قدوس ان الله لا يوم يتزاري بيسوع كريستوس غويتاي مس منفس نملالس له احمتيو مس منفس قدوس كنملالس ግን ንመንፈስ ቅዱስ መጀመሪያ አንተ ክንገብሮለና መስለኩም ክንፈልጦ መጀመሪያ ሲ ዝሆነ ሰብ ምስ መጸስ እንታይ ኻትገብሮ ነተሰብሲ ናይስ ቱ ሚት ዩ ኢልካሲ ኢንትሮዳክሽን ድባል ነገር አለ ዩ ኢንትሮዲዩስ ዩርሰልፍ እተሰቡ እንደማ ኢንትሮዲዩስ ይገብርሞ እታኻ መጀመሪያ ፍልጠት ሽኡ እና ወሰኸ ይኸይድ ማለት እና ተፋለጥካ ኢየሱስ አብዛ ቦታ ዚአ ማለት ብዛዕባ መንፈስ ቅዱስ በቅድም ሕጅዝ ተገብረ አብ መጽሐፍ ቅዱስ የለን ማለት አይኮነን ግን ብዛዕባ መንፈስ ቅዱስ እዚዩ ተባሂሉሲ ትምርቲ አይነበር ወይ ብዛዕባ መንፈስ ቅዱስ ከምዝ ዝርዝር ነገራስ ስራህ ካብዘ ፍጥረት ምዕራፍ 1 ቁጥር 2 ተጀሚሩ አብ ስራህ ይነው ቶም ናይ ብሉይ ኪዳን ሰባት ግን ትሪኒቲ ባሉ ስላሴ ባሉ ሳይርዶም እንኒዩ መንፈስ ቅዱስ ስላሴ ገለግና ሐድሽ ኪዳን ዘረባይ አብ ሐድሽ ኪዳኑ በግልጽ ዝተራአይ ዝተገልጸ ስለዚህ እጅን መንፈስ ቅዱስ ክፈልጥዎ ስለሰለዎም ኢንትሮዳክሽን ክቦም ጀሚሩ ንሳቶም አብ ጊዜ ሐዘኒዩ ብዛዕባ መንፈስ ቅዱስ ሰሚኦም ኢየሱስ ይፍልየናሎ ኢሎም ሐዚሎም ናና ግን ሕጅ ተረዲኡና ኢና ንሰምዖ ዘለና ኢየሱስ ክርስቶስ ጎይታይ ክብረና አምላኽና ይሁን ነዞም ዝሽበሩ ዘለው ሰላም ሲኢኖም ዘለው ሰባት ጎይታና ኢየሱስ ክርስቶስ ከመይገሩ መስለኩም አብዘን ምዕራፍ 10 ተርባ ካብ 10 30 ሀደን ጀሚሩ አብዘን ምዕራፋት ብዙ ነገራቱ ይልዎ ግን ገለ ነገራት ከውጽ ጥራይ እንታይ ይልዎ መስለኩም ካብ ሐዘኖምን ካብ ትጭንቆምን ካብ ዝርበሽዎ ዘለው ምርባሽ ከውጾም ከድህኖም መታንሲ ሀደ እንታይ ይልዎም ስፍራ ከዳልወልኩም ይድኸይደሉ ዶን ወሪ ክፍለየኩም ከለኹ ይኸይዳለኹ ክብለኩም ከለኹ ሲ زغتامات كتكونوا أيكونا نابز قديفكم سي بقى نو كيدس انت يقبرلكم ايه مرافا 14 قصر حدا كجمر كله سفرا قدالوا لكم بوتا قدالوا لكم سلازي اي تربشوا سلازي اي تفرحوا يلوا قال دما انت يلوا مسلكم كملسي ابا نابتا انا زلخ ودما نسخاتكم من مسايك تكونوا متان كملسي مسعي دما وسدكم يلو هج مسيك وسدكم يكبلهم كلو كملسي كبل كلو اتا كملسي ابزن مዕራፋት እንተሪኹም ሰለስተ አይነት ትርጉማት አለው ወይ ድማ በሰለስተ አይነት መንገድዩ ክምለሴ ዝገልጽሉ እታ ሓደ ክምለሴ አብካላ አይ ምጽአት ዝኸውን ገዲፈኩም ሲ አይከይድነ የክሳም ወዳታ ደጊመስ ክምለሴ አብት ዳግማይ ምጽአሲ ከም እንደገና ክንራኸቢና ናይ ክርስቲያን መጸናነ እዳ ይኮነን እዚ ናይ ክርስቲያን ዘአበየ ተስፋ ዳ ይኮነን ስለዚህ ብዛዕባ ዘተስፋ ሲ ነግሮ ካለ ድማ ክምለሴ ክብሎም ከሎ ምዕራፍ 16 ዝብሎ አይነት ንቁርብ ጊዜ አይትሪዩን ይኹም ንቁርብ ጊዜ ድማ ከም እንደገና ክትሪዩን ይኹም ደህረትን ሳኤ ድማ ከም እንደገና ከም ዝግለጸሎም ቶም አብ ዓለም ዘለው አይርድኦም ንስኻትኩም ግን ክትሪዩን ይኹም ኢየሱስ እኮ ደህረትን ሳኤ ቶም ደቀ መዛሙርቱ ጥራይ ምሪኦም
33 ዓመታት ክመላለስ ከሎ ኩሉ ዝኣምን ዘይኣምን እንታይ ገይርዎ ሪእዎ ምስተንሰ ድሕርትን ሳይ ዝነበረ 40 መዓልታት ግን ንደቀ መዛሙርቱ ጥራይ ደቀ መዛሙርቱ ጥራይ የምሪኦሞ ገገለ ነገራት አለኮ ትፈልጡ ዲኹም ንኢየሱስ ንዝስእብ ጥራይሲ ዝተተሓዘ ነገራት ዝተንሰ ኢየሱስ ማንንም አይሪኦን ይታ እዚ በክብር ዘሎ ኢየሱስ ማንንም አይሪኦን ዩ አነ ንስኻትኩም እንጥራይና ንሪኦ ኢየሱስ ክርስቶስ ጎይታይ ካለ ግርማ ሳለሳይ ከመጽኤ ድማ እንታይ መስለኩም በመንፈስ ቅዱስ ከመጽኤ ማለት ነው which ናይሎም ማልተ ትምህርት በመንፈስ ቅዱስ ከመጽኤ አነ ናቦን ኢንፋክት ክንመጽኤና አባኻትኩም ሲ ክንሐድርና ስለዚህ እቱ ከመጽኤ ድማ በመንፈስ ቅዱስ ከመጽኤ አይነቱ ሳለሳይ ከተቀሰልኩም እሞ ናብዛ ነጥብ እዚ አኽን መለሰ ካለ ከጸናንኦም ዝብሎም ነገራት እንታዩ ሰላም አይከበኩም ይሉ ሰላም ከበኩም ህጂ ሓደ ትሕዝቶ ዘለዎ አቦ ወይ ወለድ እንተለውና ገዛ ይወርሱና ወይ ገንዘብ ይወርሱና ሓደ ጊዜ ድማ አንፎርቹኔትሊ ጽልእ ዘውርሱን አለው እንደ አክስቶ ከምዚኦም ገይሮሙና እንድምስ እንዳክስቶ ከምዚና ኢሎምሲ ጽልእ አውሪሶም ዝማ ዘኸዱለው እግዚአብሔር ምህረት ይክበረለው ኢየሱስ ገንዘብ አይኮነና አውሪሱካ ኢየሱስ ንደቀ መዛሙርቱ እንታይሉ መስለኩም ማንንም ክህቦ ዘይከል ሰላም ይህበኩ ማንንም ክህቦ ዘይከል ሲ ሰላም ይበኩም አለሁ ሰላም ይህበኩም ሰላም ይሐድገልኩም ይሉ ሰላም ሐዲጉሎም ከይዱ ኢየሱስ ጎይታይ ታዋና ግን አብዝ ቦታ ዚ ክጸናኑ ኡመታን ዝነግሮም መንፈስ ቅዱስ ከመጽ አብዛ ዝበልኩኩም ካብ 13 ኢንፋክት 17 ጸሎት ያክሳብ 16 መወዳታ 5 ጊዜ ዘአክል ብዛባ መንፈስ ቅዱስ ተዛሪቡ ኢየሱስ 5 ክፍልታት እዚአን 5 ፓራክሌት ናይ መንፈስ ቅዱስ ፓሴጅ ተባሂለን ይፍለጥ ንመንፈስ ቅዱስ ኢየሱስ ክርስቶስ ደጋጊሙ ከም ዝበልኩሁም ክምለሰ ከመጽኤ ሰላም ከበኩሜ ካለ ነገር ይብሎሞ ግን ድማ መሊሱ ድማ ብዛባ መንፈስ ቅዱስ ይነግሮ ኢየሱስ ከኸይድ ከሎ ዋና ነገር ዘሐደገሎም ነኦምሲ መንፈስ ቅዱስ እዩ ስለዚህ ነዘ መንፈስ ቅዱስ ክፈልጥዎ መታን 5 ጊዜ ደጋጊሙ ብዛባ መንፈስ ቅዱስ ተዛሪቡ ተንክፍልታት ምዕራፍ 14 ካብ 15 ክሳ 17 which is ታናይሎም ማለት ተቀደመይቲያ አቡ አብት ምዕራፍ 26 27 ምዕራፍ 15 ክንከይድ ከለና 16 17 ካብ 7 ክሳብ 11 ከሙን ድማ ካብ 13 ክሳብ 15 ዘሎ ዚአንሲ ናይ መንፈስ ቅዱስ ክፍልታት ብዛባ መንፈስ ቅዱስ ይተዛሪቡ ካብ ዚአን ተቀዳመይቲና ንሪ ዘለና ቁጥር 15 ጀምር ከብል ከሎ ከም ተዝበልኩኩም ዛ ቁጥር 15 ከመእተው ክንሪአናሞ ካብተን ክልተ ቁጥርታት 3 ነጥብ ሪኢናሎም ማልቲ ክንውዲና እተፍክሩኒ እንተ ኮይንኩም ሲልዎ ትእዛዛት ይሐሉ ሹ ኢየሱስ ክርስቶስ ድማ አነ ነቦ ክልምኑ ሱ ድማ ዘላለም መሳኻትኩም ዝነብርሲ መንፈስ ቅዱስ ከበኩም መንፈስ ቅዱስ ረአዩ በዚህ ልጀምር አለኹም ዶ ኢየሱስ ጎይታዩ መንፈስ ቅዱስ ንመን ይመስለኩም ዝዋሃብ ንዘፍቅር አፍቅርን ዘሎ ኢየሱስ ንሁሉ ሰብ ከደህንመታን አቦ ነተሓደ ወዱ ይብሉ መንፈስ ቅዱስ ግን ንኢየሱስ ነው ኦሬዲ ንዝፈልጥ ንጎይታን ክርስቶስ ኢየሱስ ንዝተቀበለ በክርስቶስ ኢየሱስ አብሉ ድማ ምስ አምላኽ ናይ ፍቅሪ ሪሌሽንሺፕ ንዝአተወ ሰብ እዩ መንፈስ ቅዱስ ደዋሃብ ማንም ዘይረኽቦ ይኸረኺብካ ሐወይ ማንም ዘይረኽቦ ይኸረኺብኪ ሐፍተይ the holy spirit ንሁሉ አይኮነን መንፈስ ቅዱስ አይፈልጥወን ከማ ክንመጽይና ዳህራይ አፍቅር ሪሌሽንሺፕ ንዘሎ እትዘፍቅረኒ ትእዛዛተ ይህሉ ትዘፍቅሮ ድማ ሪዛልቱ እንታይ መስለኩም ትእዛዛቱ ይህሉ ካፍቅሪው ናትና ምእዛዝ ዝመጽ ኩሉ ንገብሮ ዘበለ ንገብሮሲ ካፍቅሪ ዝተላዕለ ይሁሉ አምልኾይ አይኮነን
ማለተይ አሜን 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 ኩሉ እንገብሮ ዘበለ ሁሉ ሲምእዛዝና ካምንታይ ዝመንጩ መስለኩም ካፍቅሪ እግዚአብሔር ድማ እንታይ መስለኩም ዝሪ እቲ ትገብረሉ ዘለኻ ሞቲቭ መበገሲ ሕጂ ሰባት ነና አንተይና መስለኩም ንገብር ግብርን ርኢሞ ልቢ ክንፈርድ ንፍትን which sometimes ትክክል ኸውን ተክክሉን አይከውን እግዚአብሔር ግን ንግብሪ አይኮነን ዝሪ መጀመሪያ ካብት ሱሩ ካብት ምንጩ ካብት ልቢ ይሪ ኢየሱስ ጎይታይ ፍቅር ድማ እንደራሎ እንተ ኮይኑሲ ካብ ፍቅር ዝተላለስ ዘፍቀረስ እንታይ ሞዘ ይከውን ዘፍቀረስ ኩሉ ይዝኸውን ስለዚህ እቲ ዘፍቀረኒ ኣብ ዘክፍል ሰዓት እጂ ሰዓት ስለዘይ ብለይና ዋይ ከይር ነምበር ሓደ 4-5 ዝኾኑስ ፍቅሪ ድሕራይ ድማ ምእዛዝ ፍቅሪ ድሕራይ ድማ ምእዛዝ ዝብሉ ኣብዘን ምዕራፋት ትረኽቡ ኢኹም ስለዚህ ኦልሬዲ ናይ ፍቅሪ ሪሌሽንሺፕ ንዘለዎስ ጎይታ እንታይ ኢሉ ኣነ ድማ ክልምኒ መንፈስ ቅዱስ ክማ ክወሃበኩም ካባኽን ክንጅምር እምበኣር መንፈስ ቅዱስ ቀዳማይ አምላኽ እዩ መንፈስ ቅዱስ ድማ ፐርሰን ስብእና ዘለዎ ኃይል እኮ እንተለዎ ግን ከም በዓል ኤሌክትሪክ ከም በዓል ገለ ኻላ ኃይልሲ ኃይል ጥራይ አይኮነን መንፈስ ቅዱስ ፍቃድ ዘለዎ ስምዒት ዘለዎ ፍልጠት ዘለዎ አምላኽ ፐርሰን እዩ ስለዚህ ምስ መንፈስ ቅዱስ ሪሌት ክንገብር ከለና ዝተማሃርኩሞ ቀደም ዘዘክረኩም ዘለኹ አይኖ ግን ኢየሱስ ናብታ ኢንትሮዳክሽን አይነት እንዲሁ ዘምጽ ዘሎ ካብዚና ክንብገስ ዘዓመት ጃንዋሪ እንዲሁ ካብዚ ክንብገስ ስለዝደለኹ መንፈስ ቅዱስ ልክኹም ጌርና ኢና ሪሌት ክንገብር ምስኡ ዝግባአና ዝርዳአና ዝፈልጥ ስምዒት ዘለዎ ነቲ አይተህዝንዎ ከተባሂልና ኢና ይሐዝን ማለት እኮ ፍልጠት ዘለዎ ፍቃድ ዘለዎ እዛ አይነት ይጂ ከፋልጦም ከሎ እንታይ በዘበል ቃል ይመስለኩም አፋልጦም ደስ ትብለኒ ከምዝ ኸማይ አይነት እንታይ መጽአነ ከአነብኹ ልምኑ ንሱ ድማ ንዘላለም መሳኻትኩም ዝነብር ካለ መጽናንኢ ሃሌሉያ ክበኩም እዩ ካለ መጽናንኢ እጅ ሳቶም ዝፈልጥዎ ኢየሱስ እንዲኖር ነሩ ለከ ከምዝናተይ አይነት ካለ መጽናንኢስ ክበኩም ዝብሎም ዘሎ the same አይነት እጅ ንኢየሱስ ኃይል ጥራይ ይገብርዎ ነው የመቸም ኢየሱስ ከም ዝበልኩኩም አይነት ጭንቅ ተበሎም ናቡ ዝጎዩ አታናበይ ከይዱ ኢሎም እኮ ደድህሪ ይጎዩ ነሮም ይኸዱ ነሮም ክጽልይ ተኸደ አበይ ከም ዘሎ ደልዮምሲ ዝኸዱ ወጂ አበይ አሎ ኢልካስ ትደልዮ አይነት ድርከበልካ ድርዳአካ ምሰዛረብካ ሄዱ ሰምዕ ነገርካን ሽግርካን ናይ ልብኻ ነገርሲ ዝርዳአልካ ኢየሱስ ኢሎም ነው ዝፈልጥዎ ዘለው ልክ ኸማይ ካለ መጽናንኢስ ክበኩም እዛ ካለ እትብል ቃል አብ ግሪክ ካለ ናና ካለ ያ ተናዘር አብናቶም ግን ክልተ አይነት ክልተ ቃላት አለው ንክልተ ነገራት ክትገልጸሉ ትኽእል እታደ ካለ ኤሎኒዩ ታደ ድማ ሄትሮስ ሄትሮስ እዚ ሄትሮጂኒየስ ድብል ናይ እንግሊሽ ቃል ካቡ ይዝመጻ እቲ ካይንዱ ዩ ሓደ አይነት እንበር ኩሉ ነገሩስ ሓደ ደይ ኮነ ማለት እዩ ንኣብነት ስታርባክስ ትኸዱ ሓደ ሰብሲ ይእዝዝ ላቴ ደልዩ ማለት ንበሎ ፓምኪን ላቴ ከምዚ አገለገለ ኢሉ ይዝዝ ምሽ ኖ ፎም ገለመለ whatever ታ ክትከውን ዘሎ ተኻለ ሰብ ድማ ክቀለሉ ወይ ታይ ዝغلو አጸዋን እሳ ከምትሱ ዝበላ ዘን ኩለን ዝዝርዘራ አይከደ እሳ እጂ እሳ እንተ ኮይናታ ላቴያ ኩሉ ኢንግሪዲየንት ዘ ሴም አይነት ኢንግሪዲየንት እንተ ኮይኑ እዛ ሄትሮስ አይኮነትን ተጠቀመላ እታ ኤሎን እትብል ቃል ያተጠቀም እሱ ፓምኪን አዚዙ ሰኻድማ ቫኒላ ላቴ ተቆይና ካል አይነት ተቆይናሲ ላቴ ዩ ብላቴነት ግን እቲ ኢንግሪዲየንት ይፈላለዩ ስለዚህ ኢየሱስ እዚ ካል ዝጠቀመላ ዘሎስ ዘሴም
ናይ ስላሴ ነገሩን እዩ ዘሴም ልክ ከምዚ ኸማይ ዝኾነ ካለ መጸናኒ ትሽበሩ ዘለኹም ሲ ኣነ ስለ ዝኸድኩ ደይኮነን ግን ዝመጸልኩም ዘሎ ሲ መጸናኒ ዘሴም ልክ ከማይ ኢየሱስ ጎይታ እዩ ከማይ ዝኾነ ዓይነት መጸናኒ ክመጸኩም እዩ ስለዚ ኢየሱስ እንታይ ብሎም ኣሎ መስለኩም ኣነ ክኸይደ ግን ከምዚ ከማይ ዘሴም ዓይነት ድማ መጸናኒ ክመጸኩም እዩ መንፈስ ቅዱስ እምበኣር ከምዚ በልኩኹም ኣምላኽ እዩ ፐርሰን እዩ ድማ ድርዳእ ልክ ከም ኢየሱስ ክርስቶስ ሕጂ ዝኾነ ይኹን ዓይነት ናይ ከልት ነገር ክትንስእ ከሎ መጀመርያ ዝሓርሞ ኢየሱስ ኣምላኽ ኣይኮነን መንፈስ ቅዱስ ኣምላኽ ኣይኮነን እዚ እኔ ኢየሱስ ኣምላኽ እዩ ኢየሱስ ጎይታ እዩ መንፈስ ቅዱስን ድማ እንታይ እዩ ኣምላኽ እዩ ብኩሉ ነገር እንተሪኹሞ መንፈስ ቅዱስ በቲ attributes natural attributes ድባሃሉ ኣምላኽ ጥራይ ዘለዎ ባህርያት ኣምላኽ ሲ in fact ኣምላኽ ደብሎ እንደሪልኩም ሲ ባህርያት ኣብ ኢየሱስ ዝርከባ ኣብ መንፈስ ቅዱስ ይርከብ ኣብ ኣቦ ይርከብ እዚአን እንታይን ንኣብነት ዘለዓለማዊ ኣቦ ዘለዓለማዊ ንህና ሕጂ ናብ ዘለዓለም እኳ እንተኣተና ግን ሓደ ተባሂሉስ መጀመር ለና ልደትካስ ትፈልጡ ኢኻ ኣበየና ዓመተ ምህረት ከም ተወለድካስ ትፈልጡ ኢኻ ኣምላኽ ግን ከስከይብሉን ኣልፋን ኦሜጋን እዩ ዘለዓለማዊ ኢየሱስ ጎይታ እዩ እዚ ዘለዓለማዊነት ኣብ መንፈስ ቅዱስን ትረኽብዎ ዕብራውያን ምዕራፍ 9 ጎይታ ነቲ መስዋዕት ዘቕረበስ ብምንታይ ብናይ ዘለዓለም መንፈስ ገይሩ ዘለዓለም ይብሉ በሃደ ጊዜ ኣብ ኩሉ ቦታ እንታይ ይገብር ይርከብ ዳዊት እንታይ ኢሉ መስለኩም ኣብ መዝሙር 139 ካብ መንፈስካስ ናበይ ክኸይደ ካብ ገጽካስ ናበይ ክሓድመ ሃሌሉያ መንፈስ ቅዱስ ኣብ ኩሉ ቦታ ይርከብ ከመቦ ከም ኢየሱስ ኣምላኽ እዩ እዚ ኣምላኻዊ ባህሪ ናቹራል እዚ ዲቫይን ዝኾነ አትሪቢዩትስ እዮም ባህርያት እዮም ኩሉ ዝኽእል እዩ እግዚአብሔር ኩሉ ዝኽእል ኣምላኽ እዩ ንኣብርሃም እንታይ ኢልዎ መስለኩም ኣነ እቲ ኩሉ ዝኽእል ኣምላኽ እሞ ኣብ ቅድመይ ተመላለስ እግዚአብሔር በነገርኩም ዘበለ ሁሉ ካብ ነገረይ ወጻኢ ባይዘወይ እግዚአብሔር እንታይ መስለኩም ንገዛ እርሱ ዝበለ God Almighty እቲ ኤልሻዳይ ኣብ ቅድሜኻ ኣብ ቅድሜ እግዚአብሔር ሲ እቲ ሽግርካ ተትብሎ ነገር ሲ ዘይካል እግዚአብሔር ዘይክሎ ነገር የለን ኣነ እቲ ሁሉ ዝኽእል ኣምላኽ ሳራ ኸን ምንታይ ትሰቃላ ኣነ እቲ ሁሉ ዝኽእል ኣምላኽ ዶ ኣይኮንኩን ኣቱም ሰባት ነምልኹ ኣምላኽ ሲ እቲ ሁሉ ዝኽእል እዩ ንእግዚአብሔር ሲ ገለኳ ዝጨንቆ ነገር የለን ንሓንቲ ነገር እዚ ኣይኽላ እዚ ኣይክላን ንብድብሃል የለን ጨጓራ ተኾይኑ ይኽሎ ካንሰር ተኾይና ክብዲ ለያዝያ የለን ኣብ ቅድሚ እግዚአብሔር እግዚአብሔር ኩሉ ዝኽእል ኣምላኽ እዩ መንፈስ ቅዱስ ድማ ኩሉ ዝኽእል ኣምላኽ እዩ መንፈስ ቅዱስ ክወርደክዩ ኣብ ዝበላ ቦታ እንታይ ኢሉ መስለኩም ኩሉ ዝኽእል ድማ ምዃኑ ነጊሩ ሉቃስ ምዕራፍ 1 36 37 ናይ ኤልሳቤጥን ነጊርዋ እንሆ ኤልሳቤጥ ታዘመድኪ ንኣምላኽ ዝሰኣኖ ነገር ስለዘየልቦ ኣብርግና ወድ ጠሪሳላሞ መካን ክትበሃል ዝወርሕ እዚ ሳድሳይ እዩ መንፈስ ቅዱስ ክወርደክዩ ከመይ ገይሩ ይድኸውን እቲ ሁሉ ዝኽእል ከኽእለክዩ ኢየሱስ ጎይታ እዩ ኣነ ንስኻትኩም ድማ እዚ መንፈስ እዚ ተዋሂቡና ኣሎ ኣብ ቅድሚውስ ዘይከኣል ነገር የለን ኢየሱስ ይባረኽ መንፈስ ቅዱስ ይባረኽ ኣብ ቅድሚው ዘይከኣል ነገር የለን እዚ መንፈስ እዚ ተዋሂቡና መንፈስ ቅዱስ ኩሉ ዝኽእል መለኮታዊ ስራሕ ድማ ኣለዎ ኣብ ፍጥረት ጅታን ተቕሳታይ ከዶምኒ ምስተር ጊዜ ኣብ ድህነት ክፍጠር ከሎ ነገራት ኩሉ ኣቦ ይፈጠር ኢየሱስን ድማ ከም ዝፈጠረ ኩሉ ብኡ ንኡ ከም ተፈጠረ ከማን ቆሎሴ ምዕራፍ 16 ነጊሩናል ኣብ ፍጥረት ድማ መንፈስ ቅዱስ ተሳቲፉሉ ኣብ ምድሃን ከም ኤፌሶን ምዕራፍ 1 ጳውሎስ ከመስግን ከሎ ነቦ ስለ ዘሐሪየና ገለ ኢሉ አመስግኑ ብደሙ ምድሃን ስለ ዝረኸብና ኢሉስ መንፈስ ቅዱስ ድማ ተሓቲምና ኢሉ ናይ ስላሴ ነገር በቃ ኣብ ድህነት ከም ተሳተፉ ገይሩ ምስጋና ዘቅር ቃል እግዚአብሔር ኢየሱስ ተቃል በመንፈስ እግዚአብሔር ይዝመጸ በመንፈስ እግዚአብሔር ተደሪኾም ክፈርድ ከሎ ግብረ ሐዋርያት ምዕራፍ 5 ተኪዱ አናንያስ ክፈርድ ከሎስ ንመንታይ ንመንፈስ ቅዱስ ሐሰኻ ይብል ደጊሙ ድማ ኣብታ 3:4 ኣብ ክልተ ተቕሳሲ ኢንተርቼንጀብሊ ድቅጥቀመሉ መንፈስ ቅዱስ ንመንታይ መንፈስ ቅዱስ ሐሰኻ ይብሎሞ ንመንታይና ኣምላኽ ተህሱ ድማ ይብል
መንፈስ ቅዱስን አምላኽን ሓደ እሱ ኪዱ ንፍጥረት ኩሉ ስበኹ ክንባሃል ከለና ተልእኮ ኸዋሃበና ከሎ በአብ ወልድ በመንፈስ ቅዱስ እናአጠመቅና ኢየሱስ ጎይታ ሕያባት ናይ አምላክ ክንቅበል ከሎና በረኸት ናይ አምላክ ክንቅበል ከሎና አብ ወልድ መንፈስ ቅዱስ ናይ እግዚአብሔር ፍቅሪ ናይ ጎይታና ኢየሱስ ክርስቶስ ጸጋ ናይ መንፈስ ቅዱስ ህብረት ስለዚህ መንፈስ ቅዱስ አምላኽ እዩ መንፈስ ቅዱስ ሓደ አካል ናይ ሥላሴ እዩ ፐርሰን እዩ ድማ ልክ ከም ኢየሱስ ድርዳ መንፈስ ቅዱስ ድማ ድርዳ አኩም እዩ ዝብሎም ዘሎ ጎይታ ተኻለይቲ ድማ ቀልጢፈ ኸይድ መጸናኒ እጂ ከምቲ አንተ ይዝበልኩሁ መጀመሪያ መቼም ንሰብ ክትፋለጦ ከለኻስ ካብ ምንታይ ዝጅምር ካብ ሽም ይዝጅምር ብሽ ኢየሱስ እምበአር ንመንፈስ ቅዱስ ከላልዮም ከሎ አንቶይ ገሊጸልኩም ሐሙሽተ ክፍልታት አብዚ ክፍል እዚ ሐሙሽተ ቦታታት ብዛዕባ መንፈስ ቅዱስ ተዛሪቡሎ አብተን አርባዕተ ቦታታት ንመንፈስ ቅዱስ ክገልጾ ከሎ ተጠቀመሉ ሽም መጸናንኢ ዝብል ጰራቅሊጦስ ድበሃል አበርባዕተ ቦታታት እዛ ጰራቅሊጦስ አሙሉ መጽሐፍ ቅዱስ ሐሙሽተ ቦታ ጥራይኹም ትረኽቡ አበርባዕተ አብዚ ቦታ እዚ ተሐሙሸይቲ ድማ አብ ቀዳማይ ዮሐንስ ምዕራፍ 2 ቁጥር 1 ኃጢአትን ተገበርናስ ጠበቃ አለና ይሉን ኢየሱስ እታ ጠበቃ እትብል ጰራቅሊጦስ ተገርም ቃልያ ሕጂ ባይብል ዲክሽነሪ ታትሪኤ እዛ ቃል እዚአስ እንታይያ ብዙ ሰባሴ በብዙ መንገድ ይገልጹዋሞ what is really ግን እንታይ ማለት ያዛ ቃል እዚያ ጰራቅሊጦስ ፓራክሌት ማለት እንታይያ በጣም ይገፍሕ ቃል ዘለዋ ስለዝኾነት ናታ ሓንቲ ቃል ኢኩቫለንት ንምርካብ አሸጋሪ ግን ገለ ካብቲ ጎይታ ዝማህረኒ ዝረኸብኩ ሓንቲ ነገር ግን ከካፍለኩም እዛ ቃል እዚኣ ሓደ ጸሐፊ እንታይ ኢልዋ መስለኩም ትራንስሌተርስ ኩላቶም ተሸጊሮም እንዲዮም ክትርጉምዋ ከለው ሓንቲ ቃል ስለ ዘይረኽቡላስ ኢንፋክት ክትርጉም ደይትኽእል ኢሉ ገሊጹ አምፕሊፋይድ ባይብል እጂ በብራኬት ገይሩስ ሐሙሽተ እዩ ናይዛ ቃል እዚኣ ነዛ ሓንቲ ቃል ሐሙሽተ ይሂቡ ደሉ ኮምፈርተር አድቮኬት ኢንተርሴሰር ካውንስለር ስትሬንግዘነር ስታንድ ባይ ንሓንቲ ቃል እጂ ንምንታይ ሓንቲ ቃል ሓንቲ ደይ ትኸውን ገለ ትብሉ ትኾኑ ቋንቋ ከምኡ አይኮነን ናይ ቋንቋ ነገር ዝድአኩም ሰባት ቋንቋ ዩዜጅ ዝበሃል ነገሩን አለው አጠቃቅማ ሓደ ጊዜ ነጊረኩም ነይ መርዓ ተጊሩ ሳብ ቸርችና ምስተወደአና ፓርክ ኸይና ምሳክ ንበል ኸለና ድሶሰኑ አወዳት እክብ ኢሎም ነይሮም ዳሕራይ ብዛዕባት መርዓ ገለ ዛረቡ ነይሮም አታይ ብሎና ሓደ ነታ ሓደ ሓውና ክትሽብሽብ ከለኻ አንተ ወይልዎ ፓፓ ሰይጣን እጀ በናይ ወድስ በራ ዘራረባሲ ሰይጣን ድብሎ ደለ ሰይጣን ዲዮ ንፉ ይኸይድ ብሎ ደለ ዳስ ናቱ ቋንቋሳ እጂ ከም ዝበልኩሁም እቲ ተጠቀመሉ አገዳስዩ ማለት እሱ ሁሉ አንደርስታንድ ክትገብሮለካ እጂ እቶም ተርጉሙልና ባይዘው በጣም እኮ ከቢድ ስራ የምዘሪው ከቢድ አዝዩ ከቢድ ስለዚህ ዛ ቃል እዚአስ እንታይያ ክንሪያ በሐጭሩ በዛ ነገር እዚያ ክንርዳእ ክንፍትን እዛ ቃል ሊትራሊ ተወሲድናያ ተጸዊኡ ዝመጽ ማለት ያ ስታንድ ባይ ማለት ግን ተጸዊኡ ዝመጽ እንታይ አባያ ህጂ ተንካሎት ትርጉም አድመጹ በናይ ዘመን አረዳዳ አኽን እንተህር መጺና 911 ማለት ያ ነ911 ነሓደ ብዛዕባ 911 ንዘይፈልጥ ሰብሲ ተርጉሙ እንተ ትባሃሉ እንታይ ልኩም ተርጉምኩማ 911 ቁጥር ጥራያ ግን 911 እንታይ እጂ 911 እንተ ደውልካስ 911 ተደውልካ አብ ሽግር እንተለኻስ ፖሊስ ከተፍ ብለልካ ተሃሚምካስ ዞም ፓራዳይሚክስ እንታይ ዝባል ኤምኤስ ይመጹልካ 911 እንተ ደውልካ ሐውንተ መጽስ ፋየር ፋይተር ገለ ጠበቅ ይብሉልካ እጂ 911 አይነት ያታ ፓራክሌት ስታንድ ባይ ንደገፍ ካዝመጽ ድረዲኤት ካዝመጽ ግን ሽኡ ተአጠቃቅማ ካብዩ ሽኡ ገገለ ዝመጽ እጂ እተን ሞስት ኮመን
ክልቴን ካውንስለርን መጸናነኢን ዝብላ በእንግሊሹን ወላ ናብ ትግርኛ ናዘለው አሳይ ማለት እዩ ግን ክነሕጽሮ ይብልና መጸናነኢ ተይላ ህጅ ናይ ትግርኛ ቋንቋ ክርዳእና ከሎስ ንመንፈስ ቅዱስ ድማ ቡጌርና ጥራይ እንድሕር ተረዲናዮስ ንመንፈስ ቅዱስ ዘለና ፍልጦ ዘለና ርዲቲ ክጸብዩ ብናትና በዘመንና ተቃቅማ መጸናነኢ እንተይልና ሓደ ሰብሲ ኣብ ሐዘን እንተሎ ካብታ ሐዘኑ ዘውጽ ማለት እዩ መንፈስ ቅዱስ ከሙኳ ይገብር እንተኾነ ከሙ ግን ጥራይ አይኮነ የስ መንፈስ ቅዱስ ካብ ሐዘንካ ይውጻአካ የጸናናአካ ግን መጸናነኢ ማለት ግን ንሱ ጥራይ አይኮነ መጸናነኢ ገፍዩ ሓደ ድማ እንታይ ይልዎ መስለኩ በዛ ቃል እዚ አይልዋ መንፈስ ባዕሉ ኤክስፒሪየንስ ዝገበረ ሰብ ጥራይ ክፈልጣ ድኽእል በምንም ካለ መንገድሲ ክትርዳእ አይትኸሊኻ ብዙ እዚያ ያልካሲ መንፈስ ከሙ ክገብረልካ ከሎ የስ ፈልጠካኒ ናዋይ ነው ገገለ ነገራት እኮ ኤክስፒሪየንሱ ለና ግን ቃላት ይብልና መግለጽ ይብሉ ስለዚህ መንፈስ ቅዱስ ብዝኻልናዮ ግን ንኺዶ ህጂ በት ዘመንቲ ስታንድ ባዩ ክባሃል ከሎ አደ አርባዕተ ነገር ክነግረኩም አቤት ፍርዲ ኬዝ አለካ እንተ ኮይኑ ንናትካ ኬዝ ንደገፍካ ዝጽዋዕ ምስክር ሱ ማለት ይሓል ካልአይ አድቮኬት ድገብረልካ መጽዩ ድጣበቀልካ ነዚዩ ጠበቃ ተባሂሉስ ዘ ሴም ቃል ኣብ ዮሐንስ በልኩም ተጠቅሰ ተገልጸ እሱ ድራይ ድማ አይኮነን ሽግር ኣብዘለዎ በቃ ምፍታህ ኣብዝሰዓን ካሉ ጉዳይ ተጸዊኡ ዝመጽእ ካውንስለር ምኽርድህ በቃ መንፈስ ቅዱስ እዚ ሁሉ ካለ ድማ አንተ አይነቱ ይመስለኩም ከምታ ናይነውን ዋን ሐዙለይ አቅም ኣብዝሰዓን ካሉ ኣብዝደኸም ካሉ ጊዜስ ከሬጅ ክበካ ዝመጽእ ኣብስታንድ ባዩ መንፈስ ቅዱስ ድግም እንተይልና ፍርሕ እንተመጽዩና ይመጸና ይሰባ ስለዝኾና ግን ብርክኽ ተይልና አታ ጎይታ ክንብል ከለና ነቲ ነገር ክንገጥመሉ ንኽእል ከሬጅ ተመሊና ኢና ንመጽእ ኢየሱስ ጎይታ ጴጥሮስ ከሙዱ አይኮነ ኣብ ቅድሚ ገረድ ሰለስተ ጊዜ ዘካሓደ ሓደ ከምዚ ኩናት ዝሓዘ ገለኳ አይኮነ ጴጥሮስ ሰፈራሩ ገረድ ያኮ መጽያሲ ሰኻምሶም ኔርካ ገለ ተበለቶሲ ሽምጥጥ አቢሉ ሄዱ ዳሃር ግን ኣብ ቅድሚ ሰለስተ ሺህ ሰባሲ ንስኻትኩም ዝሰቀልኩም ሞ ኢየሱስ ክርስቶስ እናበለ ክሰብኩም ልቦም ክውጋዕ መታ እንድገበረ ካበይ ረኺብዎ ዝትብዓት መንፈስ ቅዱስ ኢየሱስ ጎይታ ስለዚህ እዚ ጰራቅሊጦስ ንኣና ዝተዋህበ መንፈስ ቅዱስ እምበኣር እዚ ሁሉ እዩ ናይ መወዳእታ ዚያሪና ክንወደና ሶሪ ቁርብ ወሲደለኹ ጊዜ እዚ መንፈስ ድማ ምሳና ክነብር እዩ ተዋሂቡ ክነብር ኢንፋክት ምዕራፍ 14 ቁጥር 1 ዘላ ስፍራ ከዳልወልኩም ኢሉምሽ ዘሴም ቃል ድማ ተጠቂሙ እዩ ዳህራይ አነና አቦን ድማ ክንመጽናሞ አባኻትኩም ክንነብሪና ያ ስፍራ ከዳልወልኩም ግን ናብቲ ስፍራኹም ክሳእት ኸዱ ንሕና ድማ ናአኻትኩም ሲ መህደር ክንገብረኩም ኢና አነ አቡ መህደር ይዳልወልካለሁ ገና ቅድም ኣብዚያሲ አባኻ ከሐድር ደልየለኹ ኢየሱስ ጎይታ እዩ what a blessing ከመይ ዝኣመሰለ በረኸቱ ከመይ ዝኣመሰለ እድል እዩ ይሕዋተይ ማንም ዘይረኸቦ ነገር ኣብጸጽባህ ንጎ ብርና በልና በቃ እናተሳእና ንአምላኽ እልል ክንብለሉ ክገብረና ካብ ዝግብኦ ነገርሲ መንፈስ ቅዱስ ባዕሉ አምላኽ አነ ኣብዘለንቀነ እዚ ዝብል ዘለኹ I don't think ዝተረዳእኒ ጎይታ በጃኻ ረዳእኒ መንፈስ ቅዱስ ዝኣክል አምላኽ ዝኣክል ሲ አባይኮ ይሓዲሩ ደሉ እዝን ናይ ሓብካን ንብሎ ዘለኹ ሲ ንገዛ ርሱ ኮ ይሂቡን ዘሎ ካብ ካለ ሁሉ ገዛ ሳብ ኢየሩሳሌም ካብ ዘሎ ቢልዲንግ ሲ እታ ቤተ መቅደስ ብምንታይ ተፈልያ መሕደሪ ናይ አምላኽ ስለዝኾነ አነ ንስኻትኩም እንደማኮ ቤተ መቅደስ ናይ አምላኽ ኢና ኮይና ደለና ኢየሱስ ጎይታ ካብ ካለ ሁሉ ሲ እንታይ ኣብዘለንቀና ጅት ናይ ጥምቀት ባህል ድባላሉ ኣብ ኢትዮጵያ ደኖ ክንዓቢ ከለና ንስኻትኩም ናብ ኤርትራው ኒሩኹ ታቦት ተታሒዙ ኣብቲ ገዛው ተኸይኸይድ ይዝውር እልል ይበሃል ገለ ይግብር በቃ ታቦት መጽዩ ተባሂሉ in a real sense ተረዲውና እኮ ታቦት እኮ ኢና ሆይካ እልል ደብል እኮ ነገር እዩ ንአምላኽ ሲ ተሰኪምናዮ ኮይና ንዘውር ዘለና ኢየሱስ ጎይታ ህጅ እኮ ኢድ ሰባብ ዝሰርሑ እኮ ይነብር የለን መንፈስ ቅዱስ ናባና መጽዩ ስለዚህ
ክመጽዩ ድማ ተባሂሉ ስንታይሉ መስለኩም ኣብ ቁጥር 16 ንኣምላክ ክልምኑ ኣነ ንኣምላክ ክልምኑ መስበለስ ንዘለዓለም ምሳኻትኩም ዝነብር ንዘለዓለም ምሳና ዝነብር ገገለ ጊዜ ጥራይ መጽዩ ወይ ዝኸይድ ገላ ይኮነን ኣብ ከም ኣብ ብሉይ ኪዳን ንዝተወሰነ ዕላማ ንዝተወሰነ ነገር ይመጽ ነይሩ ሙሴ ኢንፋክት ሓደ ጊዜ እንታይሉ መስለኩም ኣብቶም 70 ሽማግለታት ተጸዊኦምሲ መንፈስ ድማ ካብ ሙሴ ወሲዱ እግዚአብሔር ክህቦም ምስበለ ክልተ ኣብ ሰፈር ተሪፎም ነይሩ 68 እዮም መጽዩ ዳህራይ እቶም ክልተ ዝተረፉስ ኣብ ሰፈር ንሳቶሙን ትንቢት ተነብዮም ኢያሱ ወጅና ሙሴ መጽዩ ሄ ዝነገር እዚ ኢያሱ በአይን እንታይ ሪእዎ መስለኩም እዚ ከምዚ ክልመድ ይብሉ በአይነቲ ናይ ኢያሱ ቅንዓት ደስ ይኮ ዝብል ሙሴ ዘይፍቀዶ ነገርሲ ከመይ ገይሩ ይኸውን ዳህራይ ገገዛ ከምዚ ክኸውን ዲዩ ገለ አይነቱ ይሉስ መጽዩና ሙሴ ክልተ ድማ ከምዚ ገይሮም ይልዎ ናይ ሙሴ ትምኒት ግን ክነግረኩ መን መሃበ መንፈሱ እንታይ አብቃ ኩሉ ሰብ እንተ ዝፈስስ እዛ ጸሎት እኮ ተመልሰ እጅ መን መሃበ የለን እኮ ወሪዱሎ ኢየሱስ ጎይታዩ ፈሲሱልና እኮ የሎ ኢየሱስ ጎይታዩ ረሂብናዮ እኮ ይና ኢየሱስ ጎይታዩ ሳኦል መንፈስ ካቡ ተፈለየ ብለና ዳዊቱን መንፈስ ካይ ተሕድገኒ ይሉ ንአላ ግን በቃ ዘይከይድ ንዘለዓለም ምሳኻ ዝነብር አንተ አይከይድ ዩ ገለገለል ካስ ደይተብሎ ተዘይተ አዚዝና ምናልባት ክናሕዝኖ ንኽእል ገለገለ ግን አይከይድን ምሳኻ ድኸውን በቃ ንዘለዓለም ምሳኻ ዝነብር መጸናንዒ ደጋፊ ኢንካሬጅ ድገብር ትብዓት ድህብ ስትሬንግዝ ዝህብ ድንግርግር ኣብ ዝበለካ ሃሌሉያ አማኻሪ ከመይ እድለኛታት ኢና ግራ አይገባኝም አንተ ያለ ጎኔ ሁሌ ደስ ይለኛል አሜን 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 ግራ አይገባኝም አንተ ያለ ጎኔ ሁሌ ደስ ይለኛል መድኔ አማኻሪ ተዋሂብና ኢና ዝመርሕ ተዋሂብና ኢና ዘጸናንዕ ተዋሂብና ኢና ሃሌሉያ ምንም ነገር የለን በቃ አና ምሳይ እኮ የለን ገለን ተበልኩምሲ እንታይ ሞጉ ወሃበና እቲ ዝበለጸ እኮ የተዋሂቡና ንልብና ዝርዳእ ንውሽጥና ዝርዳእ ማንም ክበጽሖ ዘይክእል አትዩሲ ሃሌሉያ ዘይቱ አፍሲሱ ክፍውስ ክጽግን ክድግፍ ከበራት ደው ከብል ዝኽእል መንፈስ ቅዱስ ኢና ተዋሂብና ስለዚህ መንፈስ እዚ እግዚአብሔር ዝተባረኸ ይሁን ኩላትና ካብ ዘለና የንተስእሞ እግዚአብሔር ይባረኽና መስግኑ ሃሌሉያ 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 ብቻ ኢየሱስ ቤቴ ካለ ሙሉ ነው ይበቃኛል ሙሉ ነው ይበቃኛል ሙሉ ነው ይበቃኛል መንፈስ ቅዱስ በውስጤ ካለ ሙሉ ነው ይበቃኛል ሙሉ ነው ይበቃኛል ሙሉ ነው ይበቃኛል ብቻ ኢየሱስ ቤቴ ካለ ሙሉ ነው ይበቃኛል ሙሉ ነው ይበቃኛል ሙሉ ነው ይበቃኛል ሃሌሉያ መንፈስ ቅዱስ በውስጤ ካለ ሙሉ ነው ይበቃኛል ሙሉ ነው ይበቃኛል ሙሉ ነው ይበቃኛል ያማረውን መዝሙር ያማረውን ዜማ ገና ዘምራለሁ አልጠገብኩም እኔ ያማረውን መዝሙር ያማረውን ቅኔ ገና ዘምራለሁ አልጠገብኩም እኔ ብቻ ኢየሱስ ቤቴ ካለ ሙሉ ነው ይበቃኛል ሙሉ ነው ይበቃኛል
ሙሉ ነው ይበቃኛል ሃሌሉያ መንፈስ ቅዱስ ቤቴ ካለ ሙሉ ነው ይበቃኛል ሙሉ ነው ይበቃኛል ሙሉ ነው ይበቃኛል ሃሌሉያ በአምልኮ በዝማሬ በአምልኮ በዝማሬ ላይ በአምልኮ በዝማሬ በአምልኮ በዝማሬ ላይ ልምጣ ወዳንተ ላሞካሽህ በአማረው ዜማ ላቆላምጥህ ልምጣ ወዳንተ ላሞካሽህ በአማረው ዜማ ላቆላምጥህ ብቻ ኢየሱስ ቤቴ ካለ ሙሉ ነው ይበቃኛል ሙሉ ነው ይበቃኛል ሙሉ ነው ይበቃኛል ሃሌሉያ መንፈስ ቅዱስ ቤቴ ካለ ሙሉ ነው ይበቃኛል ሙሉ ነው ይበቃኛል ሙሉ ነው ይበቃኛል ሃሌሉያ በአምልኮ በዝማሬ በአምልኮ በዝማሬ ላይ በአምልኮ በዝማሬ በአምልኮ በዝማሬ ላይ ልምጣ ወዳንተ ላሞካሽህ በአማረው ዜማ ላቆላምጥህ ልምጣ ወዳንተ ላሞካሽህ በአማረው ዜማ ላቆላምጥህ ብቻ ኢየሱስ ቤቴ ካለ ሙሉ ነው ይበቃኛል ሙሉ ነው ይበቃኛል ሙሉ ነው ይበቃኛል ሃሌሉያ መንፈስ ቅዱስ ውስጤ ካለ ሙሉ ነው ይበቃኛል ሙሉ ነው ይበቃኛል ሙሉ ነው ይበቃኛል ሃሌሉያ እስኪ ለመወዳታ ጊዜ ደውና ዘርጊና መስጎይታ እስኪ ነመስግን ነው ይሆን ብዛባ ኻልደ ይሆንስ እዚ ጳራቅሊጦስ መጽናነኢ መኻሪ ሃሌሉያ ዘበርት ደጋፊ ስለዝተዋሃበና ኢየሱስ ጎይታ እስኪ ንኣምላኽ ስለ መንፈስ ቅዱስ ነመስግን ነው ሁላትና ሃሌሉያ thank you father thank you father ጎይታ የመስግነክ አለሁ በሉ ስለዚህ ሀብካኒ ስለዚህ ብሉጽ መንፈስ ተመስገን ላውነት ካዩ ናዓይ ወተይ ምህላውነት ላውነት ካዩ ናዓይ ወተይ ምህላውነት መልሲ አይቶ አብቲ ኢየሱስ ትርከበሉ ዕጋበታሎ ምልአት በኩሉ አብቲ ኢየሱስ ትርከበሉ ዕጋበታሎ ምልአት በኩሉ ህላውነት ካዩ ንዓይ ሕይወተይ ምህላውነትከ ሰይፊ ሓበነይ ህላውነትካ እዩ
عمي وتي مهلوناتك ملسي ناي حتوي عبتي يسوسي تركبلو هرقابتالو من أطبخلو عبتي يسوسي تركبلو هرقابتالو من أطبخلو عبت منفسك زركبلو هرقابتالو من أطبخلو عبت منفسك زركبلو هرقابتالو من أطبخلو محضراتك كندي باه يبلا محضراتك كندي باه يبلا هاليلويا እግዚአብሔር አምላክናን አቦናን በጎይታ በክርስቶስ ኢየሱስ ስም ደግምና ነመስግነካ አለና ስለዚህ ብሉጽ ዝኾነ ህያብካ ጎይታ ስለ መንፈስ ቅዱስ ነመስግነካ አለና መህደሪኻ ስለ ዝገበርካና ወአምላኽ እትዘጸናን ዝመክር ዝምዕድ ዝምህር ዘበርት هاليلويا زختامات كاين غون متان سلازمتنا منفس قدوس نمسغنك كالونا بسم يسوع كريستوس اصلي لمنا الله قدما غويتا نز منفس اصبقنا كم تزغبانا فلطنا نا تردعنا يو مسوخ نبر مسوخ نملالس غويتا بمنفس كابالغا نفس وكفنا قتمهرنا اصلي الله بشم يسوع كريستوس هشوف تختها እግዚአብሔር አምላኺ ومنفس قدوس ናይ ልቢ እትልእኾ ድምጽ እትልእኾ ሁሉ ዘበለ ሁሉ ህሹኽሹኽ ክርዳእና ክነስተብሎ ክንሰምዖ ነፍስ ወከፍና ክድግፈና በኢየሱስ ስም ጸልያለሁ ምሳኻ ጊዜ እግዚአብሔር አቦዬ ክነሕልፍ በመንፈስካ ሰሐበና ጉተተና ናብትናት ከነገር እግዚአብሔር አምላኽ ይእትወና ክብር ሁሉ በሽም ኢየሱስ ክርስቶስ ነአኻ ይኹን እግዚአብሔር አምላኽ ይባርክኩም ጸጉ ይብዛሃልኩም ሰላሙ ድማ ይሃብኩም ገጹ ይብራሃልኩም አብትኸድዎ ዘበለ ሁሉ ሞገስ እግዚአብሔር ክብር እግዚአብሔር ይቀድመልኩም ናትኩም ዝኾነ በአምላኽ ድተሐለወ ድተባረኸ ይኹን ብርሃንኩም መመሊሱ ይድመቅ ሰሙንኩም ዝተባረኸ ይኹን بسلام كدو